እንቋዕ ብደሓን መጻኹም። የሱስ ክርስቶስ ጎይታ እዩ። ሎሚ እውን እግዚኣብሔር ኣምላኽ ኣብ ማእከልና ህያው እዩ። ሃሌሉያ፣ ሃሌሉያ። እስከ ኣብ ቅድሚ ኣምላኽ ክንቀርብ ኢና። ሎሚ እውን እግዚኣብሔር ንዓና ሓድሽ ነገር ኣለዎ። ሃሌሉያ። ብምስጋና ናብ መቕደሱ ክንኣቱ ኢና። እስከ እግዚኣብሔር ሎሚ እውን ህያው ኢኻ እንዳበልና፣ ሃሌሉያ። ሎሚ እውን ኣምላኽና ህያው ኢኻ ኣብ ማእከልና። እቲ ዘይደክም ዘይሕለል ዘለኣለማዊ ዝኾነ ኣምላኽ ንሱ ኣምላኽና እዩ። ሃሌሉያ። ንዘለኣለም ህያው ዝኾነ ዘይልወጥ ኣምላኽ። ሃሌሉያ። ብነገራት ብኹነታት ዘይልወጥ ኣምላኽ፣ ብናትካ ብናተይ ኩነታት ዘይልወጥ ኣምላኽ፣ ናተይ ድኻም ናትኩም ድኻም ዘይሕዞ ኣምላኽ። ሃሌሉያ። ከምዚ ዓይነት ኣምላኽ ኢና ነምልኽ። እስከ ብምስጋና ናብ መቕደሱ ንእቶ። ሃሌሉያ። ምሕረቱ ንዘለኣለም ስለ ዝነብር ኣይጠፋእናን ኣለና። ምሕረቱ ንዘለኣለም ስለ ዝነብር ሎሚ እውን ደው ኢልና ኣለና። ሃሌሉያ። እስከ ምሕረት እግዚኣብሔር እንዳስተንተና፣ ለውሃቱ ኣብ ህይወትና ዝገበሮ ሰናይ ነገር እንዳስተንተና ንእግዚኣብሔር ከነመስግኖ ኢና። ሃሌሉያ። እግዚኣብሔር ኣምላኸይ ተመስገን። እግዚኣብሔር ኣምላኸይ ተመስገን። ሃሌሉያ። ተመስገን እግዚኣብሔር። ሃሌሉያ። ስለቲ ኣብ ህይወትና ዝጀመርካዮ ሰናይ ነገር ነመስግነካ ኣለና። እግዚኣብሔር ህያው ኢኻ ንስኻ ሎሚ እውን። ኣቦ ነመስግነካ ኣለና። ክብሪ ንዓኻ ይኹን እግዚኣብሔር። ሓድሽ ነገር ኣለካ እግዚኣብሔር ሎሚ እውን። ጎይታየ ንስኻ ኩሉ ግዜ ሓድሽ ኢኻ። ኩሉ ግዜ ሓድሽ ኢኻ። ኩሉ ግዜ ሓድሽ ኢኻ እግዚኣብሔር። ሃሌሉያ። ብዝተለማመድናዮ መገዲ ዘይኮነስ ብሓድሽ መገዲ ንህይወትና ክትትንክፍ መንፈስ ቅዱስ ሎማዓንቲ እስከ ንመንፈስ ቅዱስ እንዳተጸባባናዮ፣ ሃሌሉያ፣ እንዳዓደምናዮ፣ ፍቓድና እናሃብናዮ፣ ሃሌሉያ። ፍቓድና ነግዝኣካ ኣለና መንፈስ ቅዱስ። ኣእምሮና ነግዝኣካ ኣለና መንፈስ ቅዱስ። ሓሳብና ነግዝኣካ ኣለና መንፈስ ቅዱስ። መንፈስ ቅዱስ ንስኻ በይንኻ ክትከብር፣ እግዚኣብሔር ኣምላኸይ ንውሽጥና ክትትንክፍ፣ ውሽጥና ክትዝንን ሎማዓንቲ እግዚኣብሔር ኣቦ ከምቲ ዝመጸናዮ ከይንኸይድ ክትሕድሰና ጎይታየ ንጽውዓካ ኣለና። ሃሌሉያ፣ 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 ሃሌሉያ። ናይ እግዚኣብሔር መንፈስ ዘበርትዕ ዝሕድስ። ሃሌሉያ። ናይ እግዚኣብሔር መንፈስ ሎሚ እውን ህያው ኢኻ። ኣብ ስምካ ሓይሊ ኣሎ እግዚኣብሔር። ኣብ ስምካ ሓይሊ ኣሎ መንፈስ ቅዱስ። ኣብ ስምካ ሓይሊ ኣሎ መንፈስ ቅዱስ። ንጽውዓካ ኣለና ኢየሱስ። ንጽውዓካ ኣለና ኢየሱስ። ሃሌሉያ። ኢየሱስ ሎሚ እውን ህያው ኢኻ። ኢየሱስ ኣይተለወጥካን። ሃሌሉያ። ትማልን ሎምን ንዘለኣለም ኢየሱስ ህያው እዩ። እቲ ብስሙ ዝደሓና ኢየሱስ፣ እቲ ብስሙ ኣሚንና ካብ ናይ ዘለኣለም ጥፍኣት ናብ ናይ ዘለኣለም ህይወት ዝተሰጋገርና ኢየሱስ፣ ንሱ ሎሚ ህያው እዩ ኣብ ማእከልና። ሃሌሉያ። ህያው ኢኻ እግዚኣብሔር፣ ህያው ኢኻ እግዚኣብሔር። ኢየሱስ፣ ኢየሱስ፣ እቲ ንድኻምና ሓይሊ ዝኸውን ኢየሱስ፣ እስከ ስሙ እንዳጸዋዕና። ኢየሱስ፣ ሃሌሉያ። ኢየሱስ፣ ኢየሱስ፣ ሎሚ እውን ሓያል ኢኻ። ኢየሱስ፣ ሎሚ እውን ብርቱዕ ኢኻ። ኣብ ስምካ ሓይሊ ኣሎ ኢየሱስ። ኣብ ስምካ ሓይሊ ኣሎ ኢየሱስ። ሃሌሉያ፣ ሃሌሉያ። ሓይሊ ኣሎ ኢየሱስ። ኢየሱስ ንጽውዓካ ኣለና። ኢየሱስ ንጽውዓካ ኣለና። ኢየሱስ ንጽውዓካ ኣለና ኣብ ማእከልና። ንድኹም ሓይሊ ትህብ፣ ንስኑፍ ተበርትዕ። ኢየሱስ ንስኻ በይንኻ ኢኻ። ሃሌሉያ። እስከ ንድኻምና ከይረኣና፣ ሃሌሉያ፣ ኣብ ከባቢና ጸልማት ነገር ክህሉ ይኽእል እዩ። ኢየሱስ፣ ሃሌሉያ፣ ኣብ ስሙ ግን ብርሃን ኣሎ። ኣብ ስሙ ግን ሓይሊ ኣሎ። ኣብ ስሙ ግን ዝሰብር ኣርዑት ዝሰብር ቅብኢ ኣሎ። ሃሌሉያ። ኣብ ስምካ ሓይሊ ኣሎ ኢየሱስ። ኢየሱስ ናይ ህይወትና ትብዓት። ኢየሱስ፣ ሃሌሉያ፣ ንጽውዓካ ኣለና ኢየሱስ። ኩሉ ስልጣን ኣብ ትሕቴኻ ዝግዛእ፣ ኩሉ ምልኪ ዘለካ ኢየሱስ። ሓይሊ ኣሎ ኣብ ስምካ እንዳበልና፣ ሃሌሉያ። ሓይሊ ኣሎ፣ ኣብ ስምካ ሓይሊ ኣሎ። ሓይሊ ኣሎ፣ ኣብ ስምካ ሓይሊ ኣሎ። ስምካ ጸዊዐ ድሒነ እንዴ፣ ስምካ ጸዊዐ በርቲዐ እንዴ፣ ኦ፣ ስምካ ጸዊዐ ሓይለ እንዴ፣ ስምካ ጸዊዐ። ኢየሱስ፣ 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 ኢየሱስ። ሃሌሉያ። ሎሚ እውን ሓይሊ ኣሎ ኣብዚ ስም እዚ። ሃሌሉያ። ኣይትደክምን ኢኻ ኢየሱስ። እቲ እንዳዞረ ጽቡቕ ዝገበረ ኢየሱስ፣ ሃሌሉያ። እንዳዘረ ዝፈወሰ ኢየሱስ፣ ሃሌሉያ። ሎሚ እውን ክፍውስ ሓይሊ ኣለዎ እዚ ስም እዚ፣ ሃሌሉያ። ሎሚ እውን ከጸናንዕ፣ ሎሚ እውን፣ ሃሌሉያ፣ ኣይደኸመን። ስምካ ኣይደኸመን ኢየሱስ። ስምካ ኣይደኸመን ኢየሱስ። ስምካ ይግነን ኣብ ማእከልና ኢየሱስ። ናትካ ስም ይግነን ኣብ ማእከልና ኢየሱስ። ናትካ ስም፣ ሃሌሉያ። ኢየሱስ፣ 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 ኢየሱስ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ ድሒነ እንዴ፣ ስምካ ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ፣ ሃሌሉያ። ስምካ ጸዊዐ ኢየሱስ፣ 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 ኢየሱስ። ናይ ምህላውና ትርጉም ኢየሱስ፣ ኢየሱስ። ደው ናይ ምባልና ትርጉም። ሃሌሉያ። ኢየሱስ፣ ኢየሱስ። ኣብዚ ናይ ምምጻእና ትርጉም ኢየሱስ። ሃሌሉያ። ኢየሱስ፣ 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 ኢየሱስ። ሃሌሉያ፣ ሃሌሉያ፣ ኢየሱስ። ቃል ኣምላኽ ከምዚ ኢሉ፣ ኣታ ያዕቆብ ከመይ ኢልካ፣ ኣታ እስራኤልሲ ከመይ ኢልካ ኢኻ ከምዚ ትብል? መገደይ ካብ እግዚኣብሔር ሕብእቲ፣ ፍርደይ እውን ካብ ኣምላኸይ ሓሊፉ እዩ ትብል። እቲ ንወሰናት ምድሪ ዝፈጠረ እግዚኣብሔር ዘለዓለማዊ፣ ሓይሉ ከም ዘይደክም ከም ዘይሕለልን ኣይትፈልጥን ዶ? ኣይሰማዕካን ዶኸ? ሃሌሉያ። ንሱ ንድኹም ሓይሊ ይህብ፣ ንስኑፍ ብርታዐ ይውስኽ። ሃሌሉያ። ኣጉባዝ ይኸዱ፣ ኣጉባዝ ይኸዱ፣ ይደኽሙ፣ ኣባጽሕ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ በኽናፍ ይኸዱ። ሃሌሉያ። ይኸዱ እሞ ኣይደኽሙን። ሃሌሉያ። እቶም ንእግዚኣብሔር ዝጽበዩ፣ እቶም ንእግዚኣብሔር ዝጽበዩ፣ ሃሌሉያ። እቶም ንእግዚኣብሔር ዝጽበዩ፣ ሃሌሉያ። እቶም ንሰባት ዝጽበዩ ኣይኮኑን። እቶም ናብ ካልኦት ዝጥምቱ ኣይኮኑን። መን ደኣ? እቶም ንእግዚኣብሔር ዝጥምቱ፣ ሃሌሉያ። እቶም ንእግዚኣብሔር ዝጸባበዩ፣ ሃሌሉያ። እሶም ሓይሎም ይሕደስ እዩ፣ ሃሌሉያ። ከም ንስሪ በኽናፍ ይኸዱ፣ ሃሌሉያ። ሎሚ ኣብ እግዚኣብሔር እዩ ትጽቢትና። ሎሚ ኣብ እግዚኣብሔር እዩ ትጽቢትና፣ ሃሌሉያ። ብኣገልገልቲ ገይሩ ዝዛረብ እግዚኣብሔር እዩ፣ ሃሌሉያ። ስለዚ በቃ ሃሌሉያ እንተዘመርና እውን ትጽቢትና ካብኡ እዩ። ኣሜን፣ ሃሌሉያ። ኣታ ያዕቆብ፣ ከመይ ኢልካ መገደይ ካብ እግዚኣብሔር ሕብእቲ እያ፣ ፍርደይ እውን ካብ ኣምላኸይ ሓሊፉ እዩ ትብል ኢሉ። ሃሌሉያ። ሎሚ መገድና ኣብ ቅድሚ እግዚኣብሔር እዩ። ካብ እግዚኣብሔር ዝሕባእ ነገር የለን። ብዝኾነ ብብዙሕ ኩነታት ክንሓልፍ ንኽእል ኢና። ብኸቢድ ኩነታት ንሓልፍ ሰባት ንህሉ ኢና ኣብዚ ማእኸል። ሃሌሉያ። እግዚኣብሔር ግን ንዕኡ ዝሕባእ ነገር የለን። ሃሌሉያ። እቲ ንወሰናት ምድሪ ዝፈጠረ እግዚኣብሔር ኢሉ። ሃሌሉያ። እቲ ንኹሉ ዝፈጠረ እግዚኣብሔር ንሱ ከም ዘይደክምን ከም ዘይሕለልን ኣይፈለጥካን ዶ? ኣይሰማዕካን ዶ ኸ ኢኻ? ሃሌሉያ። እረ ንሱ ኣይደክምን እዩ። ሃሌሉያ። እረ ንሱ ኣይሕለልን እዩ። ሃሌሉያ። እሱ ዘለዓለማዊ እዩ። ሃሌሉያ። ኢየሱስ ዘለዓለማዊ ኢኻ። ኣይትሕለልን ኢኻ። ኣይትደክምን ኢኻ። እግዚኣብሔር ናትና ነገር፣ ናትና ኩነታት ንዓኻ ኣይድርተካን እዩ። ሃሌሉያ። ብኩነታትና ኣይትድረትን ኢኻ እግዚኣብሔር። ሃሌሉያ። ሎሚ እውን ብኩነታትና ኣይትድረትን ኢኻ። ብነገራት ናትና ኣይትድረትን ኢና። በቲ ንሪኦ ነገር ኣይትድረትን ኢኻ እግዚኣብሔር። ሃሌሉያ። ኢየሱስ። እስኪ ከምኡ እንዳበልና ንጸሊ። ሃሌሉያ። ብናተይ ነገር ኣይትድረትን ኢኻ እግዚኣብሔር። ብናተይ ነገር፣ ሃሌሉያ። እግዚኣብሔር እሽተይ ስለ ዝኾነ፣ ዓብይ ስለ ዝኾንካ፣ እዚ ነገር እዚ ኣይድርቶን እዩ። ሃሌሉያ። ኣነ ንእሽተይ ስለ ዝኾንኩ፣ ሓይሉ ብኣይ ክገልጽ ኣይድረትን እዩ እግዚኣብሔር። ንሱ ዓብይ ስለ ዝኾነ፣ እሱ ዘለዓለማዊ ስለ ዝኾነ፣ ካብ ጥንቲ ዝነበረን ዘሎን ስለ ዝኾነ። ሃሌሉያ። ሓይልኻ ኣይደኸመን ኢየሱስ። ሃሌሉያ። ሎሚ እውን ኣለኻ፣ ሎሚ እውን ህያው ኢኻ፣ ህያው ኢኻ ኢየሱስ። ሃሌሉያ። ዓቢ ኢኻ፣ ዓቢ ኢኻ፣ ዓቢ ካብቲ ንግምቶ ንላዕሊ። ሓያል፣ ሓያል፣ ኣብ ዘመናት ምሉእ ሓያል፣ እግዚኣብሔር ሓያል፣ ግኑን፣ ግኑን፣ ኣብ ዘመናት ምሉእ ግኑን፣ እግዚኣብሔር ግኑን፣ ዓቢ፣ ዓቢ፣ ኣብ ዘመናት ምሉእ ዓቢ፣ እግዚኣብሔር ዓቢ። ሓያል፣ ሓያል፣ ኣብ ዘመናት ምሉእ ሓያል፣ እግዚኣብሔር ሓያል፣ ግኑን፣ ግኑን፣ ኣብ ዘመናት ምሉእ ግኑን፣ እግዚኣብሔር ግኑን፣ ዓቢ፣ ዓቢ፣ ኣብ ዘመናት ምሉእ ዓቢ፣ እግዚኣብሔር ዓቢ። ሃሌሉያ። ሃሌሉያ። ኢየሱስ ዓቢ ኢኻ። ሃሌሉያ። ክንደይ ክንብሎ ዝሓለፍናዮ፣ ክንደይ ክንብሎ ዘሳገርካና፣ ክንደይ ክንብሎ ዝሓለፍናዮ፣ ክንደይ ክንብሎ ዘሳገርካና። ትማሊ ዓቢ፣ ሎሚ ዓቢ፣ ንዘለዓለም ንስኻ ዓቢ። ተዘሚሩ ኣይውዳእን፣ ብቓላት ኣፍናስ ኣይግለጽን። ትማሊ፣ ትማሊ ዓቢ፣ ሎሚ ዓቢ፣ ንዘለዓለም ንስኻ ዓቢ። ተዘሚሩ ኣይውዳእን፣ ብቓላት ኣፍና ኣይግለጽን። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ሓያል፣ ሓያል፣ ኣብ ዘመናት ምሉእ ሓያል፣ እግዚኣብሔር ሓያል፣ ግኑን፣ ግኑን፣ ኣብ ዘመናት ምሉእ ግኑን፣ እግዚኣብሔር ግኑን፣ ዓቢ፣ ዓቢ፣ ኣብ ዘመናት ምሉእ ዓቢ፣ እግዚኣብሔር ዓቢ፣ ሓያል፣ ሓያል፣ ኣብ ዘመናት ምሉእ ሓያል፣ እግዚኣብሔር ሓያል፣ ግኑን፣ ግኑን፣ ኣብ ዘመናት ምሉእ ግኑን፣ እግዚኣብሔር ግኑን። ክንደይ ክንብሎ ዝሓለፍናዮ፣ ክንደይ ክንብሎ ዘሳገርካና፣ ክንደይ ክንብሎ ዝሓለፍናዮ፣ ክንደይ ክንብሎ ዘሳገርካና። ትማሊ ዓቢ፣ ሎሚ ዓቢ፣ ንዘለኣለም ንስኻ ዓቢ። ተዘሚሩ ኣይውዳእን፣ ብቓላት ኣፍና ኣይግለጽን። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብዚ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብዚ ንግምቶ ንላዕሊ። ሓያል፣ ሓያል፣ ኣብ ዘመናት ምሉእ ሓያል፣ እግዚኣብሔር ሓያል። ግኑን፣ ግኑን፣ ኣብ ዘመናት ምሉእ ግኑን፣ እግዚኣብሔር ግኑን። ዓቢ፣ ዓቢ፣ ኣብ ዘመናት ምሉእ ዓቢ፣ እግዚኣብሔር ዓቢ። ሃሌሉያ። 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 ዘመን ይለወጥ፣ ዘመን ይተካእ፣ እግዚኣብሔር ግን ኣብ ዝፋኑ ኩሉ ግዜ። ዘመን ይለወጥ፣ ዘመን ይተካእ፣ እግዚኣብሔር ግን ኣብ ዝፋኑ ኩሉ ግዜ። እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ። ኣብ ዝፋኑ ንሱ ኣይለዋወጥን። ዘምልኾ ኣምላኸይ ኣይደክም ኣይሕለል። ኣብ ዝፋኑ ንሱ ኣይነቓነቕን። ዘምልኾ ኣምላኸይ ኣይደክም ኣይሕለል። ኣይደክም ኣይሕለል፣ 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 ኣይደክም ኣይሕለል። ኣይደክም ዘይሕለል፣ ዘይደክም ዘይሕለል፣ ዘይደክም ዘይሕለል፣ ዘይደክም ዘይሕለል። ዘምልኾ ኣምላኸይ ዘይደክም ኣይሕለል። ዘምልኾ ኣምላኸይ ዘይደክም ኣይሕለል። ኣይደክም ኣይሕለል፣ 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 ኣይደክም ኣይሕለል። ዘምልኾ ኣምላኸይ ዘይደክም ዘይሕለል፣ ዘምልኾ ኣምላኸይ ዘይደክም ዘይሕለል፣ ዘምልኾ ኣምላኸይ ዘይደክም ዘይሕለል። ኣይደክም ኣይሕለል፣ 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 ኣይደክም ኣይሕለል። ዘምልኾ ኣምላኸይ ዘይደክም ዘይሕለል፣ ዘምልኾ ኣምላኸይ ዘይደክም ዘይሕለል፣ ዘምልኾ ኣምላኸይ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል። ኣብ ዝፋኑ ንሱ ኣይነቓነቕን፣ ዘምልኾ ኣምላኸይ ኣይደክም ኣይሕለል። ኣብ ዝፋኑ ንሱ ኣይነቓነቕን፣ ዘምልኾ ኣምላኸይ ኣይደክም ኣይሕለል። ኣይደክም ኣይሕለል፣ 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 ኣይደክም ኣይሕለል። ዘምልኾ ኣምላኸይ ዘይደክም ዘይሕለል፣ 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 ኣይደክም ኣይሕለል፣ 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 ኣይደክም ኣይሕለል። ሃሌሉያ። እሰይ። ሃሌሉያ። ሓያል፣ ሓያል፣ ኣብ ዘመናት ምሉእ ሓያል፣ እግዚኣብሔር ሓያል፣ ግኑን፣ ኣብ ዘመናት ምሉእ ግኑን፣ እግዚኣብሔር ግኑን፣ ዓቢ፣ ዓቢ፣ ኣብ ዘመናት ምሉእ ዓቢ፣ እግዚኣብሔር ዓቢ፣ ሓያል፣ ሓያል፣ ኣብ ዘመናት ምሉእ ሓያል፣ እግዚኣብሔር ሓያል፣ ግኑን፣ ግኑን፣ ኣብ ዘመናት ምሉእ ግኑን፣ እግዚኣብሔር ግኑን። ሃሌሉያ። ዓቢ፣ ኣብ ዘመናት ምሉእ ዓቢ፣ እግዚኣብሔር ዓቢ። ሃሌሉያ። ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነ፣ ክገልጾ ናትካ ክብሪ። ብዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነ፣ ክገልጾ ናትካ ክብሪ። ብዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነ፣ ክገልጾ ናትካ ክብሪ። ሓያል፣ ሓያል፣ ኣብ ዘመናት ምሉእ ሓያል፣ እግዚኣብሔር ሓያል፣ ግኑን፣ ግኑን፣ ኣብ ዘመናት ምሉእ ግኑን፣ እግዚኣብሔር ግኑን፣ ዓቢ፣ ዓቢ፣ ኣብ ዘመናት ምሉእ ዓቢ፣ እግዚኣብሔር ዓቢ፣ ሓያል፣ ኣብ ዘመናት ምሉእ ሓያል፣ እግዚኣብሔር ሓያል፣ ግኑን፣ ኣብ ዘመናት ምሉእ ግኑን፣ እግዚኣብሔር ግኑን። ሃሌሉያ። ሓደ እኳ የለን ከማኻ፣ የሱስ የለን ከማኻ። ሓደ እኳ የለን ከማኻ፣ የሱስ የለን ከማኻ። ሓደ እኳ የለን ከማኻ፣ የሱስ የለን ከማኻ። ሓደ እኳ፣ ሓደ እኳ የለን ከማኻ፣ የሱስ የለን ከማኻ። ሓደ ሓደ እኳ የለን ከማኻ፣ ኢየሱስ የለን ከማኻ። ሓደ እኳ የለን ከማኻ፣ ኢየሱስ የለን ከማኻ። ኣምላኸይ የለን ከማኻ፣ እወ ጎይታይ ኣቦናተይ የለን ከማኻ፣ ኢየሱሰይ። ኣምላኸይ የለን ከማኻ፣ እወ ጎይታይ ኣቦናተይ የለን ከማኻ፣ ኢየሱሰይ። ኢየሱስ የለን ከማኻ፣ ሓደ እኳ የለን ከማኻ። ኢየሱስ የለን ከማኻ፣ ሓደ እኳ የለን ከማኻ። ኢየሱስ የለን ከማኻ፣ ኣምላኸይ የለን ከማኻ፣ እወ ጎይታይ ኣቦናተይ የለን ከማኻ፣ ኢየሱሰይ። ኣምላኸይ የለን ከማኻ፣ እወ ጎይታይ ኣቦናተይ የለን ከማኻ፣ ኢየሱሰይ። ሃሌሉያ ኢየሱስ። ከማኻ ዝበለ ኣምላኽ የለን ኢየሱስ። መወዳድርቲ የብልካን ኢየሱስ። በይንኻ ዓቢ ኢኻ ኢየሱስ። ሃሌሉያ። ኣብ ዘመናት ምሉእ ሓያል ኢኻ እግዚኣብሔር። ሃሌሉያ። ዘመን ይሓልፍ፣ ዘመን ይኸይድ፣ ዘመን ይልወጥ፣ ዓመታት ይኸዱ። ሃሌሉያ። እግዚኣብሔር ንስኻ ግን ኣይትልወጥን ኢኻ። እግዚኣብሔር ንስኻ ግን ኣይትልወጥን ኢኻ። እግዚኣብሔር ንስኻ ግን ዘለዓለማዊ ኢኻ። ሃሌሉያ። መጀመርታን መወዳእታን የብልካን ኢየሱስ። ሃሌሉያ። ኢየሱስ በይንኻ ኢኻ። ሃሌሉያ። ሃሌሉያ። ሓያል እግዚኣብሔር፣ ግኑን እግዚኣብሔር፣ ዓብዪ እግዚኣብሔር በይንኻ ጥራሕ ኢኻ። ሃሌሉያ። ክብሪ ንዓኻ ይኹን እግዚኣብሔር። ሃሌሉያ። ሃሌሉያ ኢየሱስ። Thank you Jesus። ሃሌሉያ። ኣቦና ስለ ዝኾንካ ተመስገን። ሃሌሉያ። ኣምላኽና ስለ ዝኾንካ ተመስገን ኢየሱስ። ሃሌሉያ። Thank you Lord። ክብሪ ንዓኻ ይኹን እግዚኣብሔር። ሕጂ እውን ክነምልኾ ኢና ንኣምላኽ ብህድእ ዝበለ። ሃሌሉያ። ከምኡ ዝመስል ስለ ዘይተረኽበ፣ በይኑ ኣምልኾ ክወስድ ብቑዕ ስለ ዝኾነ። ሃሌሉያ። ኩሉ ብርኪ ክንብርከኸሉ ይግባእ እዩ። ሃሌሉያ። ኩሉ ፍጥረት ዓቢ ኢኻ ክብል ይግባእ እዩ። ሃሌሉያ። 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 ንሱ በይኑ ዓቢ ስለ ዝኾነ። ሃሌሉያ። ሃሌሉያ። ዓቢ ኢኻ እግዚኣብሔር። ሃሌሉያ። ኢየሱስ ተባረኽ። ሃሌሉያ። ኩሉ ፍጥረት ክብሪ ይበል ይስገደልካ ኣንታ ልዑል። ኩሉ ፍጥረት ክብሪ ይበል ይስገደልካ ኣንታ ልዑል። ብጥበብካ ዓቢ ምኽርኻ ዘገርም ዝመስለካ የለን። ሓያል ኢኻ እግዚኣብሔር ብጥበብካ ዓቢ። ጥበብካ ዓቢ፣ ምኽርኻ ዘገርም፣ ዝመስለካ የለን፣ ሓያል ኢኻ እግዚኣብሔር። ክብሪ ህበካ እግዚኣብሔር፣ ክብሪ ህበካ፣ ይግብኣካዩ ክበር ብለካ፣ ክበር ብለካ፣ ክበር ብለካ፣ ሃሌሉያ፣ ንገስ ብለካ፣ ንገስ ብለካ፣ ንገስ ብለካ፣ ሃሌሉያ። ሃሌሉያ። ክብሪ ንዓኻ። ዝመስለካ የለን እግዚኣብሔር። ሃሌሉያ። ሰማይ ዙፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም። ሰማይ ዙፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ። ኣየ፣ ክንደይ ተገርም ኣምላኽ ኢኻ። ኣየ፣ ክንደይ ተገርም ኣምላኽ ኢኻ። ኣየ፣ ክንደይ ተገርም ኣምላኽ ኢኻ። ኣየ፣ ክንደይ ተደንቕ ኣምላኽ ኢኻ። ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ክንደይ ተገርም ኣምላኽ ኢኻ። ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ክንደይ ተደንቕ ኣምላኽ ኢኻ። ሃሌሉያ። ክብሪ ንዓኡ ይኹን። ሃሌሉያ። ሰማያትሲ ከንጠብጥቡ፣ ደመናውን ማይ ከዝንሙ፣ ኣቑምካሎም ሕጊ ደረት፣ ምስክርካዮም ንዘለኣለም። ነዚ ዝገበርካ እግዚኣብሔር ኢኻ፣ ድላዩ ዝገብር የለን ከምዚ ናትካ። ነዚ ዝገበርካ እግዚኣብሔር ኢኻ፣ ድላዩ ዝገብር የለን ከምዚ ናትካ። እግዚኣብሔር ክብሪ ህበካ፣ እግዚኣብሔር ክብሪ ህበካ፣ ይግብኣካዩ ክበር ይብለካ፣ ክበር ይብለካ፣ ክበር ይብለካ፣ ሃሌሉያ፣ ንገስ ይብለካ፣ ንገስ ይብለካ፣ ንገስ እብለካ፣ ሃሌሉያ። ግዛእ እብለካ፣ ግዛእ እብለካ፣ ግዛእ እብለካ፣ ሃሌሉያ። ኣብ ሰማያት ኮነ ምድሪ ኣይተረኽበካን ተወዳዳሪ። ብስልጣን ትገዝእ መንግስትኻ ብርቱዕ ኣምላኽ ኢኻ እብለካ ኣብ ዘመናት ምሉእ። ብስልጣን ትገዝእ መንግስትኻ ብርቱዕ ኣምላኽ ኢኻ እስኻ ኣብ ዘመናት ምሉእ። ወእግዚአብሔር ክብሪ ህበካ፣ ወእግዚአብሔር ክብሪ ህበካ፣ ይግብኣካዩ ክበር እብለካ፣ ክበር እብለካ፣ ክበር እብለካ፣ ሃሌሉያ። ግዛእ እብለካ፣ ግዛእ እብለካ፣ ግዛእ እብለካ፣ ሃሌሉያ። ምለኽ እብለካ፣ ምለኽ እብለካ፣ ምለኽ እብለካ፣ ሃሌሉያ። ንገስ እብለካ፣ ንገስ እብለካ፣ ንገስ እብለካ፣ ሃሌሉያ። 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 እግዚኣብሔር ኣምላኽና ንሱ ኣምላኽና እዩ። ሃሌሉያ። ሃሌሉያ። እቲ ንኹሉ ነገር ደረትን ሕግን ዝገበረሉ፣ ከምኡ ኢሉ ንኽኸይድ፣ ሃሌሉያ፣ ዘጽንዖ ንሱ ኣምላኽና እዩ። ኣሜን። ሃሌሉያ። ኣብ ዘመናት ምሉእ ሓያል ዝኾነ፣ ዘይደክም፣ ዘይሕለል ኣምላኽ። ሃሌሉያ። ክብሪ ንዓኻ ይኹን እግዚኣብሔር። ተመስገን የሱስ። የሱስ ክምለስ እዩ። ጎይታ ይባረኽ። ክንዳሎ ኣለና ምሽ? ስለዚ እንድሕር ጎይታ ክምለስ ኮይኑ ኸዓ እግዚኣብሔር ይባረኽ። ነዞም ወንጌል ዘይበጽሖም ከነብጽሓሎም ማለት እዩ። እግዚኣብሔር ይባረኽ። ማለት ሓደ ካብቲ ናይ ጎይታ ምጽኣት ምልክት ሲ ወንጌል ናብ ብዘላ ምድሪ ክስበኽ ስለ ዝኾነ እግዚኣብሔር ይባረኽ። ስለዚ ንጎይታ ምጽኣት ንምቅልጣፍ ድማ ናትና እጃም ወይ ናትና ግደ ስለ ዝኾነ ጎይታ ይባረኽ። ናይዚ ዕዮ ናይዚ ተማቐልቲ ስለ ዝኾንና ድማ ስሙ ይባረኽ። ስለ መባእን ዕሽርን ክንጽሊ ኢና። እግዚኣብሔር ድማ ክባርኸና። እግዚኣብሔር ይባረኽ። ጎይታ ነዕብየካ ኣለና። ስለዛ መዓልቲ እዚኣ ተመስገን። ንስኻ ኣምላኽና ኢኻ እሞ ተመስገን። ብኣና እውን ኣምላኽ ክትበሃል ስለ ዘይትሓፍር እግዚኣብሔር ተመስገን። ኣቦ ነዛ ብርኽቲ መዓልቲ፣ ነዛ ጽብቕቲ መዓልቲ፣ በዛ መዓልቲ እዚኣ ድማ ክንሕጎስ ካባኻ ስለ ዝኾነልና ድማ ተመስገን። እግዚኣብሔር ስለ ዘዋጻእ መባን ዕሽር ድማ በኢየሱስ ክርስቶስ ኣመስግነካ። ንኽብርኻ ክኸውን ድማ ይጽሊ። ህዝብኻ ድማ ካብ በረኸት ናብ በረኸት ክሳገር፣ ካብ ዓወት ናብ ዓወት ክሳገር በኢየሱስ ክርስቶስ ጸለኹ። ትሕዝቶ ኣእዳው ዘበለ ኩሉ ድማ ክትባርኽ እጽሊ። እግዚኣብሔር ብነገር ኩሉ ኣምልኾ፣ ምስጋና፣ ስግደት፣ ዕቤት፣ ተኣዛዝነት ካብ ሎሚ ንዘለኣለም ንዓኻ ይኹን በኢየሱስ ክርስቶስ ኣሜን። ከመይ ቀኒኹም? ደሓን ዶ ቀኒኹም? እንቋዕ ብሰላም ናብ ቤት ኣምላኽ መጻኹም። የሱስ ክርስቶስ ጎይታ እዩ። ኣሜን። ሎሚ ኸኣ ኣምላኽ ረዲእና ንበዝሕ ኣሎና። እስኪ ነቲ ዝጠቕም ዘሎ ሰብ ጎይታ ባረኽካ በልዎ። ብምምጻእካ ባህ ኢሉና እዩ በልዎ እስኪ። እንቋዕ ረኣናካ በልዎ። ኣምላኽ ዝተመስገነ ይኹን። ኣሜን። ኣምላኽና ልዕሊ ኮሮና እዩ። ኣሜን። ዝኣምን ሰብ ኣሎ ድዩ? ንዝኣምን ኮሮና ቀትሎን እዩ። የሱስ ክርስቶስ ጎይታ እዩ። ኣሜን። ኣራይ ብቐጥታ ናብ ቃል ኣምላኽ ክንከይድ ኢና። ሎማዓንቲ ቃል ኣምላኽ ሒዙልና መጺኡ ዘሎ ፓስተር ቴድሮስ እዩ። እስኪ ጎይታ ባረኽካ ኢልኩም ኣብ ናይ መኣዲ ቃል ክንሓልፍ ኢና። ጎይታ ባረኽካ በልዎ ኩልኻትኩም። ነፍቅረካ ኢና ከዓ በወስኹሉ። ኣምላኽ ዝተመስገነ ይኹን። እሺ፣ ክብሪ ንኣምላኽ ይኹን። ሰላም፣ ከመይ ቀኒኹም? ካብ ርሑቕ ካብ ቀረባ ድመጻኹም ኩልኹም፣ ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ፣ ናይ እግዚኣብሔር ምሕረት ምስ ነፍሲ ወከፍኩም ይኹን። እንቋዕ ብደሓን ብሰላም ናብ ቤት እግዚኣብሔር መጻኹም። ኣሜን ዶ? ኣብ ቤት እግዚኣብሔር ምንባር ጥዑም እዩ። ኣሜን ዶ ኣሕዋተይ? እግዚኣብሔር ይመስገን። ንእግዚኣብሔር ሓንቲ ነገር ለሚነ ኢሉ ዳዊት። ኣብ ቤት እግዚኣብሔር ዕድሚኡ፣ ዘመኑ፣ ኩሉ ህይወቱ ምስ ኣምላኽ ክነብር። ስለዚ ነፍሲ ወከፍኩም ናብ ቤት እግዚኣብሔር ምምጻእ በረኸት ምዃኑ ፈሊጥኩም ድመጻኹም ኩልኹም ሰላም ምሳኹም ይኹን። ሰላም ኣብ ቤትኩም፣ ሰላም ኣብ ጥዕናኹም፣ ሰላም ኣብ ስራሕኹም፣ ሰላም ምሳኹም ኣብ ዝተሓሓዝ ዘበለ ኩሉ ይኹን። እግዚኣብሔር ይባርኩም። ሃሌሉያ። ክንዝምር ዶ ሓደ መዝሙር? ሕጉስ እንተሎ እንታይ ይግበር? ይዘምር። ክብሪ ንኣምላኽ። ሃሌሉያ፣ ሃሌሉያ። መዘምራን ጎይታ ባርኩም ብሩኻት። እግዚኣብሔር ባርኩም። ኣምላኽ መዛሙርኩም የብዝሓዮ። እስከ ባርኽዎም። ክብሪ ንኣምላኽ። ባርኽዎም። ሕጂ እኳ ሒደት እንተለዉ እግዚኣብሔር ግን ነቲ ሒደት ድኾነ መዝሙሮም ከብዝሖ ይኽእል እዩ። ሃሌሉያ። መጀመርታኻ እኳ ንእሽተይ እንተኾነ መወዳእታኻ ግና እንታይ ክኸውን እዩ? ዓቢ ክኸውን እዩ። ስለዚ ናይ ኣማኒ ተስፋ ድማ ናብ ዕቤት ምስጋር እዩ። ክብሪ ንጎይታ ይኹን። ስለዚ ጎይታ ባርኩም። መዘምራን ንበረኸት ትኾኑና ኣለኹም። መዘምራን ሓጉዝኒ። እቲ ካብ ፍቕሪ ወይኒ ዝጥዕም ፍቕርኻ። ኣሜን ዶ? ሃሌሉያ። ደቂ እስራኤል ኣብ ዘመኖም ዝጠዓመ ነገር እንተሎ ናይ ወይኒ መስተ ይጥዕም ንዕኦም። ንዓና ግን ካብኡ ዝበለጸ፣ ካብኡ ዝጠዓመ ናይ ክርስቶስ ፍቕሪ ኣለና። እግዚኣብሔር ይመስገን። ሃሌሉያ። ስለዚ ኢና ናብ ቤት እግዚኣብሔር ዘብዘብ ንብል። ስለዚ ኢና ናብ ቤት እግዚኣብሔር መጺና ዘለና። ክብሪ ንጎይታ ይኹን። ሃሌሉያ፣ ሃሌሉያ። ፍቕሪ የሱስ ጥዑም እዩ። ሃሌሉያ። ብፍቕርኻ ዝተማረኽኩ ምርኮኛ ና፣ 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 ና። ኮፍ ኢልካ ይዝመርኒ። ኮፍ ኢልካ ይዝመርኒ። ሃሌሉያ። ወይ ምስናይ ልበይ ናባኻ ኣልዒለ። ኣልዒለየ፣ ኣልዒለየ። ኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ ምስ መጓሴኻ ኣብ ዝለምዐ ሻኻኻ ከተውዕለኒ፣ ከተውዕለኒ፣ ከተውዕለኒ። ክስሰይድላይ ኣሎኒ። ብፍቕርኻ ዝተማረኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ ምስ መጓሴኻ ኣብ ዝለምዐ ሻኻኻ ከተውዕለኒ፣ ከተውዕለኒ፣ ከተውዕለኒ። ክስሰይድላይ ኣሎኒ። ኣብ ዓጻጽቲ ኣትዩ ውሽጢ ሰጢሑ ኣብ ትሕቲ እግርኻ ክምነኽ ገይርኒዩ። እቲ ኣብ ወይኒ ዝጥዕም ፍቕርኻ ኣብ ዓጻጽቲ ኣትዩ ውሽጢ ሰጢሑ ኣብ ትሕቲ እግርኻ ክቕመጥ ገይርኒዩ። የሱሰይ ባሪኹኒ። ብፍቕርኻ ዝተማረኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ ምስ መጓሴኻ ናብ ዝለምዐ ሻኻኻ ከተውዕለኒ፣ ከተውዕለኒ፣ ከተውዕለኒ። ብፍቕርኻ ዝተማረኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ ምስ መጓሴኻ ናብ ዝለምዐ ሻኻኻ ከተውዕለኒ፣ ከተውዕለኒ፣ ከተውዕለኒ። ክስሰይድላይ ኣሎኒ። ንስኻ ናይ ዘለኣለም ህይወት ቃል ኣለካ። ናባኻ እሞ ናበይ ክኸይድ እየ? ካብ ድኳን እዚኣ ንመቐማሲ ኣብ ምድራዊ መሬት ዘለኣለም ንስኻ፣ ንስኻ ናይ ዘለኣለም ህይወት ቃል ኣለካ። ናባኻ እሞ ናበይ ክኸይድ እየ? ድኳን እዚኣ ንመቐማሲ ኣብ ቤትካ እየ መሪጸ ዘለኣለም ምንባር። ፍቕርኻ ዝተማረኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ ምስ መጓሴኻ ኣብ ዝለምዐ ሻኻኻ ከተውዕለኒ፣ ከተውዕለኒ፣ ከተውዕለኒ። የሱሰይ እንታይ ኣሎኒ? ብፍቕርኻ ዝተማረኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ ምስ መጓሴኻ ናብ ዝለምዐ ሻኻኻ ከተውዕለኒ፣ ከተውዕለኒ፣ ከተውዕለኒ። የሱሰይ ድላይ ኣሎኒ። ዘለኣለም ህይወት ቃል ኣለካ። ካባኻ እሞ ናበይ ክኸይድ እየ? ኣብ ኣፍ ድኳን ረሲኣን ምቕማጥሲ፣ ኣብ ቤትካ እየ ወሲደ ዘለኣለም ምንባር። ኣብ ኣፍ ድኳን ረሲኣን ምቕማጥሲ፣ ኣብ ቤትካ እየ ወሲደ ዘለኣለም ምንባር። ምርኮኛ እየ፣ ምርኮኛ እየ፣ ምርኮኛ እየ፣ ኣእዳወይ ምስናይ ልበይ ናባኻ ኣልዒለ እየ፣ ኣልዒለ እየ፣ ኣልዒለ እየ። ብኢደይ ሒዝካ ናብ ትኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሴኻ ኣብ ዝለምዐ ሽኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ሃሌሉያ! የሱስ ክርስቶስ ጎይታ እዩ። ሃሌሉያ! ክብሪ ንኣምላኽ ይኹን። ንስኻስ ናይ ዘለኣለም ህይወት ዝኸውን ቃል ኣለካ ኢሎም ሃዋርያት። ካብ ኣብ ቤት ድኳን ምውዓል ኣብ ቤት ቅዱሳን ምውዓል ይሓይሽ ኢልዎ ዳዊት። እግዚኣብሔር ይመስገን። ሃሌሉያ። እንደምንም ኢልኩም፣ ከም ምንም ኢልኩም፣ ዘላኩም ሓይልኹም ጸንቂቕኩም ወዲእኹም ናብ ቤት እግዚኣብሔር፣ ኣብ ቤት እግዚኣብሔር እዩ ዝርከብ ዕርፍቲ ኢልኩም ዝመጻኹም ኩልኹም፣ ኣምላኽ ንዓኹም ዝኸውን ጸጋ ኣለዎ። ኣምላኽ ንዓኹም ዝኸውን ሓይሊ ኣለዎ። ሓይልኹም ዝወዳእኹም፣ ጉልበትኩም ዝወዳእኹም፣ ሃሌሉያ። ሎምስ ኣብ ቤት እግዚኣብሔር ክውዕል እየ ኢልኩም ዝመጻኹም ኩልኹም፣ እግዚኣብሔር ንዓኹም ዝኸውን ጸጋ ኣለዎ። ንዓኹም ዝኸውን ሓይሊ ኣለዎ። ሃሌሉያ። ንሱ ንድኹም ሓይሊ ይህብ፣ ንስኑፍ ከኣ ብርታዐ ይውስኽ ይብል ናይ እግዚኣብሔር ቃል። ሃሌሉያ። እግዚኣብሔር ኣቦና ነመስግነካ ኣለና። ሃሌሉያ። ክብሪ ንበካ ኣለና ጎይታ። ኣብ ቤትካ ምንባር ምርጫና እዩ ጎይታ። ካብ ኣብ ቤትካ ምንባር ንላዕሊ ንህይወትና ዝጥዕም የለን። ምሳኻ ምንባር ካብ መስተ ወይኒ ዝመቀረ፣ ዝጠዓመ፣ ዝበለጸ ዘለኣለማዊ ምንባር እዩ እሞ ጎይታ ክብሪ ንበካ ኣለና። ዕድል ስለ ዝሃብካና እግዚኣብሔር፣ ንኣምላኽ ወረስቲ ንክርስቶስ የሱስ ድማ መዋርስቱ ክንከውን እግዚኣብሔር ኣምላኸይ፣ ኣብ ቤትካ እናነበርና ኩሉ ግዜ ክንውድሰካ፣ ኩሉ ግዜ ልዕል ከነብለካ፣ ኩሉ ግዜ ንስምካ ክንጽውዖ እግዚኣብሔር ዕድል ስለ ዝረኸብና እግዚኣብሔር ኣምላኽ ክብሪ ንበካ ኣለና። ወኣምላኽ ኩለን መዓልታትና ክንሕጎስን ብኣኻ ድማ ባህ ክብለናንሲ ንግሆ ጸጋኻ ኣጽግበና ከም ዝበለ ባርያኻ እግዚኣብሔር፣ ሕጂ ድማ ብቓልካ ብጸጋኻ እግዚኣብሔር ክትዛረበና እግዚኣብሔር፣ ነቲ ምድረ በዳ ዝኾነ ልብና ንስኻ ከተለምልሞ እግዚኣብሔር ኣምላኽ፣ ነቲ ዝደረቐ ህይወትና ከተለምልሞ እግዚኣብሔር፣ ከተጥልሎ ጎይታ፣ ንዝደኸምና ከተበርትዓና ጎይታ፣ ንዝጠፋእና ክትመልሰና ጎይታ፣ ኮፍ ኢልና ዘለና ክንለዓል ክንትስእ ከተልዕለና ጎይታ። ጎይታ፣ በዚ መዓልቲ እዚ ንዓና ዝኸውን ቃል ኣለካ እሞ ክብሪ ንበካ ኣለና። ደቅኺ ካብ እግዚኣብሔር ተምሃር ክኾኑ እዮም፣ ሰላም ደቅኺ ድማ ክበዝሕ እዩ ከም ዝበለ ቃልካ እግዚኣብሔር፣ ካብ ትምህርትኻ ተላዕለ፣ ካብ ቃልካ ተላዕለ እግዚኣብሔር፣ ካብ ህልውናኻ ተላዕለ ጎይታ፣ ሰላምና ክበዝሕ፣ ሰላምና ክመልእ፣ ሰላመይ እህበኩም ኣለኹ፣ ሰላመይ እሓድገልኩም ኣለኹ ዝበልካዮ ጎይታየ፣ እዚ ሰላም እዚ ኣብ ህይወትና እግዚኣብሔር ኣምላኸይ ክሕተም፣ ኣብ ልብና ኣብ ውሽጥና ክሕተም እግዚኣብሔር በዚ ረፍዲ እዚ ክትረድኣና ንጽሊ ኣለና። ሃሌሉያ። ጎይታ ንስኻ ዓቢ ኢኻ። ጎይታ ንስኻ ድንቂ ኢኻ። ንስኻ ኣምላኽና ክትበሃል ኣይሓፈርካን እሞ ክብሪ ንበካ ኣለና። ጎይታ ንነፍሲ ወከፍና በዚ መዓልቲ እዚ ጸጋኻን ምሕረትካን በዚሕልና ኣሎ እሞ ክብሪ ንበካ ኣለና። ሕጂ ድማ እግዚኣብሔር ኣየራትና ተቖጻጸር፣ የእምሮና ሓሳብና ተቖጻጸር፣ ሰማያትና ተቖጻጸር፣ እዚ ኸባቢ እዚ ብህልውናኻ እግዚኣብሔር ኣምላኽ ዝተመልአ ይኹን። እግዚኣብሔር ቅዱስ መንፈስካ ብሓይሊ ኣብ መንጎና ይገለጽ። ልብና ድማ ንቓልካ ይከፈት ጎይታ። ማእሰርቲ ዘበለ ይፈታሕ ካብ ቃልካ ተላዕለ። ድንዛዘ ዘበለ ይነቐል በዚ መዓልቲ ካብ ቃልካ ተላዕለ። ዕሮት ዘበለ ካብ ቃልካ ተላዕለ ይቀንጠጥ ንብል ኣለና። ህልውና ቃልካ ብስልጣን ኣብዚ ቦታ እዚ ይግዛእ። ቃልካ ልዑላዊ ስልጣን ኣለዎ እሞ ኣብዚ ቦታ እዚ እግዚኣብሔር ልዑላውነት ናይ ቃልካ ይገለጽ እብል ኣለኹ። ጎይታ ንቓልካ ክንርዳእ፣ ንቓልካ ክንሰምዕ፣ ንቓልካ ክንእዘዝ ድማ ርድኣና። ብጎይታ ብኢየሱስ ክርስቶስ ያው ስም ኣሜን። እግዚኣብሔር ባርኩም ከፈሉ። ነፍሲ ወከፍኩም ደሓን ዶ ቀኒኹም? ከመይ ቀኒኹም? እንኳዕ እግዚኣብሔር ገጽ ንገጽ ሕጂ እውን ኣረኣየና። እግዚኣብሔር ይመስገን፣ ክብሪ ንጎይታ ይኹን። ኣምላኽ ነታ ትጽበዮ ነፍሲ ሰናይ እዩ፣ ሰናይ እዩ። እግዚኣብሔር ይባረኽ። ኣሜን። እስከ ናይ እግዚኣብሔር ቃል ክንርኢ ኢና ኩልና። ቀዳማይ ቆሮንጦስ ምዕራፍ 15 ካብ ቁጥሪ 50 ንድሕሪት ዘሎ ርኢና። ቀዳማይ ቆሮንጦስ ምዕራፍ 15 ካብ ቁጥሪ 50 ንድሕሪት ዘሎ ሓሳብ ከምዚ ይብለና፣ ክርኢና። እግዚኣብሔር ይመስገን። ብሽም የሱስ ከንብቦ እየ። ግናኸ ኣሕዋተየ፣ ስጋን ደምን መንግስቲ ኣምላኽ ክወርስ ከም ዘይከኣሎ፣ እቲ ሓላፊ ድማ ነቲ ዘይሓልፍ ከም ዘይወርሶ እብለኩም። ኣለኹ። እንሆ ምስጢር እነግረኩም ኣለኹ። ኩላትና ክንልወጥ እምበር ኩላትና ኣይክንድቅስን ኢና። ብሓንሳእ ብቕጽበት ዓይኒ በቲ ናይ ድሕሪ ኩሉ መለኸት፣ እቲ መለኸት ክንፋሕ እዩ እሞ፣ እቶም ምዉታት ድማ ብዘይሓልፍ ክትንስኡ እዮም፣ ንሕና እውን ክንልወጥ ኢና። ኣሜን ዶ ኣሕዋተይ? ማለት እዚ ሓላፊ ዘይሓልፍ ክለብስ ይግብኦ እዩ እሞ፣ እዚ መዋቲ ኸኣ ዘይመውት ክለብስ እዩ። እዚ ሓላፊ ዘይሓልፍ ምስ ለበሰ፣ እዚ መዋቲ እውን ዘይመውት ምስ ለበሰ፣ ሽዑ እቲ ጽሑፍ "ሞት ብዓወት ተዋሕጠ" ዝብሎ ቃል ክፍጸም እዩ። ወሞት፣ ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣላ ዓወትካ? ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ግናኸ ነቲ ብጎይታና የሱስ ክርስቶስ ገይሩ ዓወት ዝበና ኣምላኽ ስብሓት ይኹኖ። ስለዚ ፍቁራት ኣሕዋተየ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓት ዘይትነቓነቑ፣ ኩሉ ግዜ ዕዙዛት ኩኑ። ስለዚ ፍቁራት ኣሕዋተየ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓት ዘይትነቓነቑ፣ ኩሉ ግዜ ዕዙዛት ኩኑ ይብል ናይ እግዚኣብሔር ቃል። እግዚኣብሔር ይመስገን። እታ ቀንዲ መልእኽተይ ሎማዓንቲ ንእግዚኣብሔር ምግልጋል ትብል እያ። ንመን ምግልጋል? ንመን ምግልጋል ኣሕዋተይ? ንእግዚኣብሔር፣ ነቲ ኩሉ ዝኽእል ኣምላኽ ምግልጋል፣ ነቲ ካብ ጸልማት ናብ ዘገርም ብርሃን ደሳገረና ኣምላኽ ምግልጋል፣ ነቲ ካብ ባርነት መታን ከነገልግሎ ኢሉ ናብ ሓርነት ዘውፅኣና ኣምላኽ ምግልጋል፣ ነቲ ምእንቲ ህይወትና ክብል ህይወቱ ዝሃበና ክርስቶስ የሱስ ንዕኡ ምግልጋል ማለት እዩ። ሓደ ግዜ ሓደ ቀደም መታዓቢተይ ዝነበረሲ እንታይ ኢለኒ መስለኩም? ኣብዚ ኤርትራን ኢትዮጵያን ኩናት ዝጀመረሉ ቅድም 97 መወዳእታ ወይ ከዓ 98 ማለት እዩ። ሕጂ ካብ ኩናት ቀኒሱ ተወጊኡ መፂኡ። ሕጂ ቀደም ኢና ንፋለጥ፣ ኣነ ኣማኒ እየ፣ እሱ ግን ኣማኒ ኣይኮነን። ሕጂ ተራኺብና፣ "እንታይ ዓርከይ ከመይ ነይሩ ኩነታት?" ኢለዮ። "ዋዕ፣ ነዚ ሃገር እዚኣ፣ ነዚ ህዝቢ እዚ ክልተ ግዜ እምበር ትስዋኣሉ" ኢሉኒ። እዋእ ትበልኩ ኣደይ ማርያም ከምታ ዝብለኩም። ሕጂ ገሪምኒ እዚኣ። ሕጂ ኩሉ ግዜ ረእይዎ ሰብሲ ኣነ ሃገራዊ እንዴ ሃገራዊ ኣነ ከም መንፈሳዊ ድበለ ድማ ሃገራዊ የለን ኣይኮነን ድዩ? ልዕሊ ማንም ሰብ ንሃገርና ነፍቅር፣ ልዕሊ ማንም ሰብ ንሃገርና እንታይ ንገብር፣ ንስዋእ፣ ንዋጋእ፣ እግዚኣብሔር ይመስገን ነገልግል ሰባት ኢና ኣይኮነን? ክብሪ ንኣምላኽ። ሕጂ ሰብሲ ንሃገሩ ክልተ ግዜ ንምስዋእሲ ድልው ይኸውን። ክልተ ግዜ መቸስ ኣብቲ ሪያሊቲ ክስዋእ ኣይትኽእልን ኢኻ። እታ ህይወት ሓንቲ እያ። ግን እንታይ ማለት እዩ? እዛ ሃገር እዚኣስ ህይወተይ እያ ኢደ ስምዕ ማለት እዩ። ንዓኣስ ዘለኒ ኩሉ የሕሊፈ ክህብ እየ ማለት እዩ። ስለዚ እዚ ክብል ከለኹ እግዚኣብሔር ይመስገን ሰብ ንሃገር እኳ ህይወቱ ካብ ዝሕልፍ፣ ሰብ ንምድሪ እኳ ህይወቱ ካብ ዝሕልፍ ጽቡቕ ነገር እዩ። እግዚኣብሔር ይመስገን። ክንደይ ደኣ ነቲ ህይወትና ወይ ከዓ ህይወቱ ዝሃበና ጎይታ ህይወትና ዘይነሕልፍ ወይ ከዓ ዘይነገልግሎ። ክብሪ ንኣምላኽ። ስለዚ ንኣምላኽ ምግልጋል ክሓስብ ከለኹ እሱ እቲ ዝወዲ ንሱ እየ ዝዝክሮ። ክብሪ ንኣምላኽ። እግዚኣብሔር ይመስገን። ስለዚ እዛ ኣገልግሎት እንድሕር ርኢና እግዚኣብሔር ይመስገን፣ ብፍላይ ኣብ ዘመን ብሉይ ኪዳን ኣብ ተወሰነ ነገድ፣ ኣብ ነገድ ሌዊ ጥራይ ነይሩ እቲ ኣገልግሎት፣ እቲ ናይ ክህነት ኣገልግሎት፣ ናይ ምዕጣን ኣገልግሎት፣ ናይ ምትዕራቕ ኣገልግሎት፣ ካብኡ ሓሊፉ እውን ናይ ትንቢት ኣገልግሎት። ብሓፈሻ እንተርኢናዮ እቲ ንእግዚኣብሔር ምግልጋል ዝብልሲ ኣብዞም ነገድ እዚኣቶም ተወሰነ ጥራይ እዩ ነይሩ። እቲ መብዛሕትኡ ክንሪኦ ከለና ማለት እዩ። ንኣብነት እንድሕር ርኢና ኣብዚ ዘጸኣት ምዕራፍ 30 ቁጽሪ 30፣ ንኣሮንን ደቁን ካህናት ጌርካ ምእንቲ ከገልግሉኒ ቅብኣዮምን ቀድሶምን ይብለና። ብፍላይ ኣብ ሓድሽ ትርጉም እታ ከገልግሉኒ ትብል ኣብኣ ኣላታ። ንኣሮንን ንደቁን ምእንቲ እንታይ ክገብሩኒ? ምእንቲ ንዓይ ከገልግሉኒ። ንዓይስ እንታይ ክገብሩኒ? ንዓይ ከገልግሉኒ ቅብኣዮምን ቀድሶምን። ነዛ ኣገልግሎት እዚ እንታይ ግበሮም? ፍለዮም። ኣነ ንስኻትኩም ድማ ንእግዚኣብሔር ክነገልግል፣ ንእግዚኣብሔር ክንዓጥን፣ ዝለኣኸና ክንፍጽም እተፈለና፣ እተቐደስና ህዝቢ ኢና። እግዚኣብሔር ይመስገን። ክብሪ ንኣምላኽ። ኣሜን ዶ ኣሕዋተይ? የሱስ ጎይታ እዩ። ስለዚ ኣብ ዘመን ብሉይ ኪዳን ኣብ ተወሰነ ዓሌት ወይ ከዓ ኣብ ተወሰነ ነገድ ጥራይ ነይሩ እቲ ኣገልግሎት። ኣብ ሓድሽ ኪዳን ግና እግዚኣብሔር ይመስገን፣ እቶም ብክርስቶስ የሱስ ዘበሉ ኩሎም እቶም ውሉድ ኣምላኽ ዝኾኑ ዳግም እተወልዱ፣ እቲ ክርስቶስ የሱስ ዝገበረሎም ዝፈለጡ ዘበሉ ግና ንኣገልግሎት ተጸዊዖም። እግዚኣብሔር ይመስገን፣ ክብሪ ንኣምላኽ። ጳውሎስ ከምኡ እዩ ዝብለና፣ ካልኣይ ቆሮንጦስ ምዕራፍ 3፣ ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና ይብለና። ምዕራፍ 3 ካብ 4 ንድሕሪት ኩሉ እንድሕር ርኢናዮ፣ እቲ ፍልልይ ናይ ብሉይ ኪዳን ኣገልግሎትን እቲ ፍልልይ ናይ ሓድሽ ኪዳን ኣገልግሎትን እናጠቐሰ፣ ኣብዚ ልዕል ኢሉ ግን እግዚኣብሔር ይመስገን ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና ይብለና ቃል ኣምላኽ። ስለዚ ኣብ ሓድሽ ኪዳን እቲ ኣገልግሎት ደኣሉ፣ እቲ ደረጃ ደኣሉ ድፈላለ እምበሪ፣ ኩሉ እቲ ብክርስቶስ የሱስ ዝደሓነ፣ ምድሓኑ ዝተረድአ፣ እግዚኣብሔር ይመስገን፣ መድሓኒኡ ኸዓ ከም ዝግባእ ድፈለጠ፣ ንኽእዘዝ ድማ ድወሰነ ሰብ ግና እግዚኣብሔር ይባረኽ፣ ኩሉስ እንታይ እዩ? ኣገልጋሊ እዩ። እግዚኣብሔር ይመስገን። ስለዚ ብዛዕባ ኣገልግሎት እንተበልኩ፣ ንተወሰነ ክፍሊ ኣገልግሎት፣ ንሽምግልና፣ ንፓስተርነት፣ ንወንጌላውነት፣ ንኻልእ ነቲ ዕብይ ዕብይ ዝበለ እንሪኦ ፍሪ ፍሪ ዝበለ ንዑ ማለተይ ኣይኮንኩን። ብሓፈሻ ግን እቲ ናይ ንኣምላኽ ምግልጋል ዝብል መንፈስ ኣብዚ ውሽጥናስ እንታይ ክኸውን? እስከ ክሓድር በሉ። ክሓድር ኣሕዋተይ። ንኣምላኽ ምግልጋል ዝብልሲ ክሓድር። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ እዚ ንኣምላኽ ምግልጋል ድማ ግብረ መልሲ እዩ። ናይ ፍቕሪ ምላሽ እዩ። እግዚኣብሔር ይባረኽ። ጎይታ ካብ ኣፍቀረኒ፣ ጎይታ ህይወተይ ካብ ኣጥዓዮ፣ ካብ ኣድሓነኒ፣ ካብ ጸልማት ናብ ዘገርም ብርሃን ካብ መጻኹሲ ኢልካ ኣብ ውሽጥኻ ተረዲእካ ግብረ መልሲ እትብሎ፣ እትህቦ ፍጻሜ እግዚኣብሔር ይመስገን፣ ወይ ከዓ ከምዚ ብግብሪ እትፍጽሞ ፍጻሜ እዩ። ኣገልግሎት ምላሽ ናይ ፍቕሪ እዩ። እግዚኣብሔር ይመስገን። ካልእ ንእግዚኣብሔር ምግልጋል ድማ መግለጺ ንእግዚኣብሔር ዘለና ኣኽብሮት እዩ። ንእግዚኣብሔር ዘለና ኣብ ልብናሲ ንእግዚኣብሔር ዘለና ቫልዩ፣ እቲ ንኣምላኽ ምግልጋል ዝብል ሃቐና፣ እቲ ንኣምላኽ ምግልጋል ዝብል ልቢ፣ እቲ ንኣምላኽ ምግልጋል ዝብል ድልየሲ ካብቲ ኣብ ውሽጢ መዓሙቕ ልብና ዝነቐለ ንኣምላኽ ዘለና ቦታ እዩ ዝገልጽ። ብሓቂ እየ ድብለኩም ዘለኹ፣ ሰብ ንኣምላኽ ዝኸውን ግዜ እንተዘይብሉ ተበላሽያ እዚኣ። ቢዚ እየ። እንድሕር ንኣምላኽ ቢዚ ኾንካ ንመን ደኣልካ እሞ ክትርከብ? ሓቀይ እንዲ ኣሕዋተይ? ነቲ ኩሉ ዝኽእል ኣምላኽ፣ ነቲ ዝፈጠረካ፣ ነቲ ዝደኮነካ፣ ነቲ ከተገልግሎ ኢሉ ከዓ ዝፈጠረካ ኣምላኽ፣ ዝጸዋዓካ፣ ህይወቱ ከዓ ዝሃበካ፣ ዋጋ ዝኸፈለልካ፣ ነዚ ቢዚ እየ ትብሎ እንድሕር ኮንካ ንኻልእ እውን ግዜ የብልካን ማለት እዩ። ነቲ ቅዱስ ዕዮ ዝኸውን ግዜስ የብልካን። ስለዚ ንኣምላኽ ምግልጋል ማለት ቀሊል ነገር ኣይኮነን። ምስ ግዜ ዝተሓሓዝ እዩ። ግዜኻ ንኣምላኽ ምሃብ ማለት እዩ። እግዚኣብሔር ይመስገን። ስለዚ ንእግዚኣብሔር ምግልጋል ማለት ንኣምላኽ ዘለና ኣኽብሮት፣ ኣብቲ ልብናስ እግዚኣብሔር ክሳዕ ክንደይ ከም ዘሎ በዚኻ ትፈልጥ። ንኣገልግሎት ልብኻ ድልው ደሎ ድልው ኣይኮነን። ድልው ተዘየለ ኣምላኽ ኣብ ልብኻ ቦታ የብሉን። ወይ ከዓ ንኢሱ ኣሎ፣ እቲ ቫልዩ ንኣምላኽ ሂብካዮ ዘለኻስ ትሑት እዩ ዘሎ ማለት እዩ። ካልእ መግለጺ ንጻውዒት ኣምላኽ ምእዛዝ ወይ ከዓ ኣወንታዊ ምላሽ ምሃብ እዩ። ንኣምላኽ ምግልጋል ድማ፣ ንኣምላኽ ምግልጋል ማለትሲ መግለጺ ነቲ ጻውዒት ኣምላኽሲ ምእዛዝ። ኣምላኽ ካብ ምጽዋዕ ኣይዓረፍን እዩ፣ ኣይኮነን ድዩ? ኩሉ ግዜ ከነገልግሎ ይጽዋዓና፣ ይደልየና እግዚኣብሔር። ግን ግብረ መልሲ ናትና የድሊ ማለት እዩ። እግዚኣብሔር ይመስገን። ስለዚ ኣወንታዊ ምላሽ ምሃብ እዚ ንኣምላኽ ደለካ ቦታ ይገልጽ። ኢሳያስ ምዕራፍ 6 እንተሪእናዮ ካብ ቁጥሪ 8 ብፍላይ ድማ ኢሳያስ እግዚኣብሔር፣ ክብሪ እግዚኣብሔር ምስ ተንከፎ መን እዩ ክለኣኸኒ፣ መን እዩ ክኸደለይ ምስ በለ ኢሳያስ እንታይ ኢሉ? ኣነ ኣለኹ ጎይታ ኢሉ። እግዚኣብሔር ይመስገን። ኣነ ዝብል ልቢ ይሃልወና ኣሕዋተይ። ኣነ ዝብል ልቢሲ ይሃልወና። መን ይዕወት ክበሃል ከሎ ብዓድናሲ ኣነ መንእሰይ ድልዱል ዝኾነ ሓይሊ ዘለዎ ዓቕሚ ዘለዎ እንታይ ዝብል ኣነ እዩ ዝብል፣ ትንስእ እዩ ዝብል ኣብ ዓድና። እቲ ባህልና ከምኡ እዩ። እግዚኣብሔር ይመስገን። ክብሪ ንኣምላኽ። ስለዚ ኣምላኽ ሰብ ክደሊ ከሎ ድማስ ኣነ ኣለኹ ክትብል ንዕኡ ዝኸውን ጸጋ ድህብ ድማ እግዚኣብሔር እዩ። ስለዚ ንእግዚኣብሔር ምግልጋል ድማ እንታይ ኣለዎ? ዓስቢ ኣለዎ። ድሕነት ብእምነት ብጸጋ ብክርስቶስ ኢየሱስ ኢና ድሒንና። ዓስቢ ግና ከም ዝዓየናዮ፣ ከም ዘገልገልናዮ፣ ከም ዝጎየናዮ፣ ከም ዝጸዓርናዮ፣ ንኣምላኽ ከም ደስመርናዮ እዩ። ኣሕዋተይ፣ ክብሪ ንኣምላኽ። ሰብሲ እቲ ዝዘርኦ እዩ ድዓጽድ ይብለና። ገላትያ ምዕራፍ 6 ካብ 7 ንድሕሪት እንድሕር ርኢና፣ ሰብ ስጋዊ ነገር እንተዘሪኡ ስጋዊ ነገር ይዓጽድ፣ ሰብ መንፈሳዊ ነገር ተዘሪኡ ድማ መንፈሳዊ ነገር እንታይ ይገብር? ይዓጽድ። ስለዚ ንኣምላኽ ምግልጋል ማለት ድማ መንፈሳዊ ዘርኢ ኣብ ህይወት መንግስቲ ወይ ከዓ ኣብ ጉዕዞ መንግስቲ ኣምላኽ ምዝራእ ማለት እዩ። ንሱ ድማ ኣብ መወዳእታ ክጸንሓና እዩ። እግዚኣብሔር ይመስገን። ንሓደ ኣማኒ ባንኩ ኣብዚ ገጽ ምድሪ ጥራይ ኣይኮነን። ባንክናሲ ቲዲን ኣርቢስን ካልእ ከዓ ወዘተ ደሎ ብዛ ዓዲ በልዎ፣ እሱ ጥራይ ኣይኮነን። ገርመኩም፣ ኣብ ሰማይ ከዓ ባንክ ኣለና። ኣብ ሰማይ ከዓ ባንክ ኣለና። ኣብ ምድሪ ባንክና ክበዝሕ ብጣዕሚ ጽቡቕ እዩ። ኣገልግሎት ኣምላኽ ገዲፍካ እንተመላእኻዮ ግና ጽቡቕ ኣይኮነን። ነገር ግን ሚዛናዊ ዝኾነ ህይወት፣ በዚ ባንክ ናይ ምድሪ እንዳመላእኻ፣ በዚ ድማ ናይ ሰማይ ባንክኻ ድማ እናመላእኻ እንድሕር ትነብር ኣለኻ ግና ኣብ ቅድሚ ኣምላኽ እንታይ ኣለካ? ዓስቢ ኣለዎ። ዓስቢ ኣለዎ። ዓስቢ ኣለዎ። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ ባንክና ኣብ ምድሪ ጥራይ ኣይኹን ኣሕዋተይ። እዛ ምድሪ እዚኣ፣ እዛ ህይወት እዚኣ ክትሓልፍ እያ። ናይ ህይወት ነገር ወይ ከዓ ናይ መዓልታት ነገር እንድሕር ርኢና ብጣዕሚ ዝገርም ነገር እዩ። መዓልቲ ኣይትምለስን እያ። እዛ ሎማዓንቲ ሰንበት ደለናያ ጽባሕ ኣይንረኽባን ኢና፣ ንዘለኣለም ኮይና ዘይንረኽባ። እዛ 2021 ክትሓልፍ ቀሪባ ኣላ፣ ንዘለኣለም ኣይክንረኽባን ኢና። ስለዚ ኣብቲ ኣምላኽ ዝሃበና መዓልታት፣ ኣብ ኣምላኽ ዝቆጸረልና መዓልታት፣ ኣብቲ እግዚኣብሔር ጥዕና ሂቡ፣ ሓይሊ ሂቡ፣ ጉልበት ሂቡ ክንነብር ዘፍቀደልና መዓልታት ንኣምላኽ ከነስምር፣ ንኣምላኽ ከነገልግል እዩ እቲ ጻውዒት ኣምላኽ። እንተዘይኮነ ግን ምድራዊ ነገር ኣገልጊልካ፣ በሊዕኻ፣ ሰቲኻ እንተሓለፍካ እንታይ ዋጋ ኣለዎ? እንታይ ትርጉም ኣለዎ? ኣነ ንስኻትኩም ግን እግዚኣብሔር ይመስገን፣ እትን ከይሓደግና፣ እትን ድማ ከይገደፍና፣ ንኣምላኽ እናገልገልና፣ ኣብዚ ገጽ ምድሪ ድማ እቲ ክንገብሮ ዝግባኣና እናንገበርና፣ መዓልታትና ክንቆጽር ከለናሲ፣ ብዛዕባ እተን ዝሓለፋ መዓልታትና ዘይንጠዓሰለን መዓልታት ክህልዋ እግዚኣብሔር ዝደልየና። ካብ ብዛዕባ መዓልታት ዝሓለፋ መዓልታትካ ምጥዓስ ዝኸፍእ የለን። ኣሕዋተይ፣ ሓደ መዓልቲ እንታይ ክኸውን ይመስለኩም? ፍርዲ ጻዕዳ ዝፋን ዝበሃል ኣሎ። ምዉታት ኩሎም ክትንስኦም፣ እቶም ኣብቲ ናይ ዘለኣለም ህይወት ዝተጻሕፈ ስሞም ክትንስኦም፣ እቶም ስሞም ኣብቲ ናይ ዘለኣለም ህይወት መጽሓፍ ናይ ዘለኣለም ህይወት ዘይተጻሕፈ ድማ ክትንስኦም፣ እሳቶም ሕቶ የብሎምን። ተኺሎም ናብቲ ናይ ዘለኣለም ገሃነም እዮም ክኸዱ። ኣነ ንስኻትኩምን ከኣ ኣብ መንበር ፍርዲ ኣምላኽ ብዛዕባ ህይወትን ዘይህይወትን ደይኮነሲ፣ ብዛዕባ ዓስብና ኣብ ቅድሚ ኣምላኽ ደው ክንብል ኢና። ስለዚ ኣብ ቅድሚ እግዚኣብሔር ክንቀርብ ከለናሲ ክንሓፍሮ ይበልጽ፣ ባህ እንዳበለና፣ እግዚኣብሔር ይመስገን፣ ደስ እንዳበለና፣ ዓስቢ ከም ዘለና እናሓሰብና ናብ ቅድሚ እግዚኣብሔር ክንቀርብ፣ ባህ እንዳበለና ክንቀርብ ይበልጽ፣ ኣይኮነን ድዩ? ሓቀይ? ክንመሃር ከለና ቀደምሲ ባጅላ፣ እታ ናይ መወዳእታ ዓመት ባጅላ ክትወሃብ ከለኻ፣ ሽልማት ዘለዎ ተምሃራይ እንዳተሓጎሰ ባህ እንዳለ፣ ምስ ቤተሰቡ እኳ ደኣ ገሊኡ ፍየሪ ሒዙ፣ ተመሳሳሊ ካልእ እውን ደገፍቲ ሒዙ ይኸይድ። እቲ ነታ ዓመት እቲኣ ከም ዝግባእ ደይረሃጸ፣ ከም ዝግባእ ደይዓየ ግና፣ በቃ፣ በቃ፣ ነታ ቤት ትምህርቲ፣ ነታ ሓጹር ንኽኣትዋ እውን ይሽገር ማለት እዩ። ባጅላኻ እባ ርእየኒ ተልካ ኣይርእየካን እዩ። ሕጂ እንታይ እየ? ናይ ሕፍረት ግዜ ኣሎ፣ ናይ ሓጎስ ግዜ ኣሎ። ሕፍር ትብል፣ ከምዚ ትብል ማለት እዩ። ወይ ኣነ ኣብ ምድሪ ከለኹስ፣ እቲ እግዚኣብሔር ዝሃበኒ እዋን፣ እቲ እግዚኣብሔር ዝሃበኒ ግዜ፣ ብኻ ንእግዚኣብሔር ኣስሚረሉ። እቲ ኣብዚ ገጽ ምድሪ ዝጸዓርክዎ ዘበለ ሕጂ ምሳይ የለን ትብል ማለት እዩ። ግን ዕድል የለን ሽዑ። ሰብ ንኣምላኽ ብዝረሃጾ ዓስቢ ዝረኸብለሉ መዓልቲ ኣሎ ይብለና ናይ እግዚኣብሔር ቃል። እግዚኣብሔር ይመስገን። ቀዳማይ ቆሮንጦስ ምዕራፍ 3 ቁጽሪ 8፣ 14 ክትረኽብዎ ትኽእሉ ኢኹም። ንእግዚኣብሔር ምግልጋል ዓስቢ ኣለዎ። ካልእ፣ ንእግዚኣብሔር ምግልጋል ድማ ዓስቢ ጥራይ ጥቕሉል መጸውዒ ደይኮነ፣ እንታይ ኣለዎ? ኣኽሊል ከ ኣለዎ። ክብሪ ንኣምላኽ። እግዚኣብሔር ይመስገን። እንታይ ኣለዎ? ኣኽሊል። ኣየ በዓል ጳውሎስ ከመይ ገይሮም ንኣምላኽ ከም ደስመሩ፣ ከመይ ገይሮም ንኣምላኽ ከም ዘገልገሉ፣ ከመይ ገይሮም ድማ ኣብ ቅድሚ ኣምላኽ እጽበዩ ከም ዝነበሩ ብጣዕሚ ዝገርም። ክብሪ ንጎይታ ይኹን። ካልኣይ ጢሞቴዎስ ምዕራፍ 4 ከምዚ ኢሉ ጳውሎስ ካብ ቁጽሪ 7 ወይ 6፣ ኣነስ ካብ ሕጂ ስዋእ ኣለኹ፣ እታ መዓልቲ ምስንባተይ በጺሓ እያ እሞ፣ ሰናይ ገድሊ ተጋዲለ፣ እቲ ጉያ ወዲኤ። ኣብ ጉያ ኢና ዘለና ኣሕዋተይ፣ ኣብ ማራቶን ኢና ዘለና ኣሕዋተይ። ዘመን ሕንበብ ኣሎ፣ እዋን ሕንበብ ኣሎ፣ መዓልታት ሕንበብ ኣሎ። ዓመት ካብ ዓመት ይመጽእ ኣሎ። እግዚኣብሔር ይመስገን፣ ይኸይድ ኣሎ እቲ እዋን። ይሕንበብ ኣሎ፣ ይሕንበብ ኣሎ። እቲ ጉያ ወዲኤ፣ እቲ እምነት ሓልየ፣ ደጊምሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝህበና ኣኽሊል ጽድቂ ተነቢርለይ ኣሎ፣ ኣኽሊል ጽድቂ ተነቢርለይ ኣሎ ኢሉ። እዚ ድማ ንጳውሎስ ጥራይ ኣይኮነን። እዚ ግና ነቶም ምግሃዱ ዘፍቅሩ ኩላቶም ድማ እዩ እምበር፣ ንዓይ ጥራይ ኣይኮነን፣ ንዓይን ንዓኻትኩም ከኣ ዘካተተ እዩ። ግን እንታይ ትገብር ኣለኻ? እንታይ ትገብር ኣለኺ? እንታይ ንገብር ኣለና እዩ ትሕቶ። እዋን ሕንበብ ኣሎ፣ ግዜ ሕንበብ ኣሎ። መዓልታት ይኸዳ ኣለዋ። ማንደይ ቱ ፍራይደይ እታ እዋና ከም ትመጽእ ኣይትፈልጥን ኢኻ። ግን ንብልዒ፣ ንስጋ፣ ንምእታው፣ ንምውፃእ፣ ንናብራ ኖ፣ ንክርስቶስ ደኣ ይተሓወሶ። ኣገልግሎት ድበሃል ኣብቲ ልብናሲ ይሰወጠና። ክብሪ ንጎይታ ይኹን። እቲ እኽሊ ብዙሕ እዩ፣ እቶም ዓየይቲ ግና ሒደት እዮም ይብል ናይ እግዚኣብሔር ቃል። እቲ እኽሊ ብዙሕ እኽሊ ኣሎ፣ ዓየይቲ ግና ውሒዶም፣ ዓየይቲ ግና ርእሶም ፈትዮም፣ ዓየይቲ ግና ብዛዕባ ቤቶም ጥራይ ይጎዩ፣ ናብ ቤቶም ጥራይ እዮም ዝጎዩ፣ ብዛዕባ ገዛእ ርእሶም ጥራይ እዮም ዝሓስቡ። ኣገልግሎት ማለት እምበኣር ብዛዕባ ገዛእ ርእስኻ ካባኻ ወፂኻስ ንሓውኻ ምንባር፣ ንሃገርካ ምንባር፣ ንኮሚኒቲኻ ምንባር፣ ንህዝብኻ ምንባር፣ ንቤት ኣምላክካ ምንባር ማለት እዩ። ነፍሲ ወከፍና ሕጂ እኮ፣ ነፍሲ ወከፍና መብዛሕትና ክንሰርሕ ንኽእል ኢና። ናይ ምድሪ ኣካውንትናሲ ገለ ነገር ድሮፕ ክንገብረላስ ንኽእል ኢና እኮ ሕጂ። ግን ንሱ ይጽናሓለ ኢልና ናብቲ ሰማያዊ ነገር ስለ ዝሓሰብና ኢና መጺና ዘለና ኣይኮነን? ከምኡ ድማ ንኣገልግሎት ንኣምላኽ ምግልጋል ዝብል ማለት እዩ። ዓስቢ ከም ዘለዎ ፈሊጥና፣ ንኣምላኽ ምዃኑ ከዓ ፈሊጥና፣ ኣብ ቅድሚ ኣምላኽ ድማ ዘውህበና ነገር ከም ዘሎ ፈሊጥና፣ ኣካል ባህርያዊ፣ መንፈሳዊ ባህርያዊ ህይወትና ክኸውን ክኽእል ኣለዎ። ኣብ ደምና ክኣቱ ክኽእል ኣለዎ። ኣብ ልብና ክኣቱ ክኽእል ኣለዎ። እቲ ንኣምላኽ ምግልጋል ድብል፣ ንኣምላኽ ምግልጋል፣ እግዚኣብሔር ምግልጋል። ሰብ ገዛእ ርእሱ ይፈቱ። ንኣገልግሎት ዝደፍሮ የለን። መን ደኣ ኣሎ ክደፍር? መን ደኣ ኣሎ ንኣምላኽ ከገልግል? ኣምላኽ እኮ በጀካኺ፣ በጀካኻ፣ በጀካና ሰብ የብሉን ኣብዚ ገጽ ምድሪ። መተዓየይቲ ኣምላኽ እኮ እዩ ዝብል ጳውሎስ። ንሕናሲ መተዓየይቲ ኣምላኽ ኢና። ኣምላኽ ካልእ ሰብ ዝጥቀመሉ የለን። ክጥቀም እንተኾይኑ ኣምላኽ ብኣና እዩ ዝጥቀም። ብኣና ክጥቀም እንድሕር ኮይኑ ከዓ ፍቓድና ይደሊ። ኣነ ንስኻትኩምን ነዚ ዝጽውዕ ደሎ ኣምላኽ ኣነ ኣለኹ ጎይታ ክንብሎ። እንተዘይኮነ ግን ሙሉእ ህይወትካ ሰሪሕኻ ርሂፅካ፣ እቲ ምስራሕ ጽቡቕ እዩ፣ ንዑ ኣይኮንኩን ዝቃወም ዘለኹ። ነገር ግን ኩሉ ክተርፍ እዩ። ኣብዚ ገጽ ምድሪ ሓደ ግዜ ሓደ መዓልቲ እንታይ ክኸውን እዩ? ከቋርጽ እዩ፣ ደው ክብል እዩ። እቲ ናይ ሰማይ ነገር ግና፣ እቲ መዝገብ ናይ ሰማይና ግን እግዚኣብሔር ይመስገን ኣብኡ ሓሊፉ ክጸንሓና እዩ። እግዚኣብሔር ይመስገን፣ ክብርን ጎይታ ይኹን። ስለዚ ጳውሎስ ሰናይ ገድሊ ተጋዲለ፣ እቲ ጉያ ወዲኤ፣ እታ እምነት ሓልየ፣ ደጊምሲ ጎይታይ ንሱ ጻድቕ ፈራዲ በታ መዓልቲ እቲኣ ዝበና ኣኽሊል ህይወት፣ ኣኽሊል ጽድቂ ተነቢርለይ ኣሎ ይብል። ኣኽሊል ጽድቂ ዝዓዪ ዝጎይ ሰብ፣ ንኣምላኽ ዘገልግል ሰብ ኣኽሊል ጽድቂ እዩ ዝጽበዮ። ንኣምላኽ ዘየገልግል፣ ጉልበቱ ዝሓበአ፣ ግዚኡ ዝሓበአ፣ ህይወቱ ዝሓበአ ግና ምንም የብሉን። ይሓፍር ኣብ ቅድሚ ኣምላኽ፣ ይትክዝ ኣብ ቅድሚ ኣምላኽ። ወይ ኣነ ይብል ግን ኣይምለስን እዩ። ስለዚ ኣብዛ ደላትና ዘመን፣ ኣብዛ ደላትና ዕድመ፣ ዕድሜና ሓፂር እዩ። 70፣ 80፣ 90 ንበላ፣ 100 ንበላ፣ ብጣዕሚ ሓፂር እዩ። ልክዕ ከም ንጣብ ማይ፣ ከምቲ ናይ ዘለኣለም ህይወት ማለት እዩ። ከም ንጣብ ማይ ኣብ ባሕሪ ከምኡ ማለት እዩ። ንዘለኣለም ግን፣ ንዘለኣለም፣ ንዘለኣለም ግን ምስ እግዚኣብሔር ኢና ክንነብር። ስለዚ ነዚ ንዘለኣለም እንነብሮ ነገር ግን ኣብዚና ሕጂ ኢና ንዘርእ። ስለዚ ሓወይ ጉልበትካ ይትሕባእ፣ ፍልጠትካ ይትሕባእ፣ ጸጋኻ ይትሕባእ፣ ጸጋና ይንሕባእ። ኩልና እግዚኣብሔር ይመስገን ንኣምላኽ ምግልጋል ክብረት እዩ። ሰብ ኢለኩም ኣቐዲመ ንሃገሩ ክሳዕ ክንድዚ ክልተ ግዜ ክስዋእ ካብ መረፀ፣ ክሳዕ ክንድዚ ህይወቱ ንሃገሩ ዝህብ ካብ ኮነ፣ ኣነ ንስኻትኩም እንዳ ክሳዕ ክንድዚ ንኣምላኽና ህይወትና ዘይንበሉ መንገዲ እንታይ እዩ? ክብሪ ንኣምላኽ። ስለዚ ንእግዚኣብሔር ምግልጋል ኣብ ቅድሚኻ ዓስቢ ምግልጋልካ ኣኽሊል ጽድቂ ይጽበየካ። እግዚኣብሔር ይመስገን። ካልእ ንእግዚኣብሔር ዘገልግሉ ድማ ንዘለኣለም ከም ከዋኽብትስ እንታይ ክገብሩ እዮም? ክደምቁ እዮም። ሻይን። ኣብዚ ገጽ ምድሪ ሕጉሳት ይነብሩ። ንዘለኣለም እውን ናብቲ ናይ ዘለኣለም ነገር ድማ ሕፍረት ዝበሃል የብሎምን እዩ። እስከ ትንቢት ዳንኤል ንረኣዮ። ብጣዕሚ ዝገርም እዩ። ትንቢት ዳንኤል መቸስ ኣብ ናይ ብሉይ ኪዳን ቃል ንመጀመርያ ግዜ ብዛዕባ ናይ መወዳእታ ዘመን ፍርዲ፣ ናይ መወዳእታ ዘመን ዓስቢ፣ ናይ መወዳእታ ዘመን ዝገለጸ እዚ ነቢ እዚ እዩ። ትንቢት ዳንኤል ምዕራፍ 12 ቁጥሪ 3፣ እቶም ጠቢባን ከም ምንጽብራቕ ጠፈር፣ እቶም ንብዙሓት ናብ ጽድቂ ዝመርሑ ኸኣ ከም ከዋኽብቲ ንዘለኣለም ክበርሁ እዮም። ኣቤት ኣቤት፣ ይግበሮ፣ ይግበሮ፣ ህይወተይ ይግበሮ። ህይወትኩም ኣሕዋተይ ከኣ ከምኡ ይምነየልኩም። ክብሪ ንኣምላኽ ይኹን። ስለዚ እንታይ ይብል ኣሎ? እቶም ንብዙሓት ናብ ጽድቂ ዝመርሑ ከም ከዋኽብቲ ንዘለኣለም ክበርሁ እዮም። ንዘለኣለም፣ ንዘለኣለም፣ ንዘለኣለም ማለት እኮ መወዳእታ ዘይብሉ ማለት እዩ። ስለዚ ንዘለኣለም ክትሃስስ ድሕሸካ፣ ንዘለኣለም ክትደምቕ ማለት እዩ። ክብሪ ንጎይታ ይኹን። ንዘለኣለም ደኣ ንድመቕ፣ ንብዙሓት ናብ ጽድቂ እናመራሕና፣ እግዚኣብሔር ይመስገን፣ ንብዙሓት ዝተጋገዩ መንገዲ መንገዶም እናተሓዝና፣ እቲ ኣምላኽ ኣብ ህይወትና ዘቐመጦ ነገር ብዘይ ዋዕል ሕደር፣ እግዚኣብሔር ይመስገን፣ ብዘይ ተጉላባነት ግዜና ንኣምላኽ እንዳሃብና ንዘለኣለም ከም ከዋኽብቲ ክንደምቕ ይበልጽ። ኣሜን ዶ ኣሕዋተይ? ንዘለኣለም ከም ከዋኽብቲ እንታይ ክገብሩ እዮም? ክደምቁ እዮም። መን እዮም እንድሕር ኢልና፣ እቶም ንብዙሓት ናብ ጽድቂ ወንጌል ዝነግሩ፣ ኣብ መንገዲ ጥፍኣት ዘለዉ ናብ መንገዲ ህይወት ደምጽኡ ማለት እዩ። ኣብ ጸልማት ዘለዉ ናብ ብርሃን ዘሰጋግሩ ማለት እዩ። እዚኣቶም ንዘለኣለም፣ ንዘለኣለም፣ ንዘለኣለም እንታይ ክገብሩ እዮም? ከም ከዋኽብቲ ክደምቁ እዮም። ክብሪ ንኣምላኽ ይኹን። ስለዚ ንኣምላኽ ምግልጋል እምበኣር ድኻም ኣይኮነን። ንኣምላኽ ምግልጋል እምበኣር ግዜ ምጥፋእ ኣይኮነን። ንኣምላኽ ምግልጋል እምበኣር ከንቱ ኣይኮነን። ንኣምላኽ ምግልጋል ክብረት እዩ። ክብሪ ንጎይታ ይኹን። ክብረት እዩ ንኣምላኽ ምግልጋል። ዕድል እዩ ንኣምላኽ ምግልጋል። ዕድል እዩ፣ ዕድል፣ ዕድል ኣሕዋተይ። ኣሕዋተይ፣ ዕድል ሓልፈኩም ኣሎ። ሕጂ ግና ኣይሕለፍኩም እዚ ዕድል እዚ። ንኣምላኽ ዝምግልጋል ዝብል ልብስ ይሃልወና። ልብና ድልይ ኣቢልናሲ፣ እቲ ንኣምላኽ ዝኸውን ቦታስ ኣብ ልብና እግዚኣብሔር ይረኸብ። ክብሪ ንኣምላኽ። ተዘይኮነ ግን በሊዕኻ ሰቲኻ እሞ ምሕላፍ ደኣ ኩሉ ሰብ እንዳኣሉ ዝሓልፎ። ኩሉ ሰብ። እቲ ፍጥረታዊ ሰብ እውን ሓልፎ እሱ። ንሕና ግን ኣነ ንስኻትኩም ግና ካብኡ ድሓለፈ ህይወትና፣ እግዚኣብሔር ይመስገን። ጻውዒትና ካብኡ ድሓለፈ እዩ። ንብልዕን ንመስተን ኣይኮነን ጻውዒትና። እሱ እኳ መሰረታዊ ተኾነ፣ ኣገዳሲ ተኾነ ኣብዚ ገጽ ምድሪ፣ ነገር ግን ናትና ጻውዒት ካብኡ ሕልፍ ድበለ እዩ። ስለዚ ናብቲ ቀዳማይ ቆሮንጦስ ምዕራፍ 15 ንመለስ፣ እቲ ቀንዲ መልእኽቲ ኣብኡ እዩ ዘሎ። ስለዚ ይብል ኣሎ ጳውሎስ፣ ብዛዕባ ትንሳኤ ምዉታን ኣተሓሒዙ፣ ሞት ከም ዘሎ፣ ድሕሪ ሞት ከኣ ትንሳኤ ከም ዘሎ እቲ ሓሳብ ብምሉእ ዝገልጽ፣ እዚ ለቢስናዮ ዘለና ከም ዝልወጥ፣ ብሓድሽ ነገር ከም ዝልወጥ፣ ኩልና ድማ ብቕጽበት ዓይኒ፣ ብፍላይ ድማ ጳውሎስ ኣብ ዘመኑ ኣነ ክልወጥ እየ እዩ ዝብል። እግዚኣብሔር ይመስገን፣ ከምቶም ዝሞቱ እውን ከም ዘይመውት ገይሩ እዩ ገዛእ ርእሱ ዝሓስብ ነይሩ። እግዚኣብሔር ይመስገን፣ ክብሪ ንጎይታ ይኹን። ስለዚ ብሓንሳእ ብቕጽበት ዓይኒ ከምቲ ናይ ድሕሪ ኩሉ መለኸት፣ እቲ መለኸት ክንፋሕ እዩ እሞ፣ እቶም ምዉታት ድማ ክትንስኦም፣ ብዘይሓልፍ ክትንስኦም፣ ንሕና ትብል ሓዝዋ፣ ንሕና እውን ክንልወጥ ኢና፣ እቶም ኣብ ምድሪ ዘለና ማለት እዩ። ኣብ ዘመኑ ጳውሎስ ግዜ ከም ዘለዎ ገይሩ ኣይኮነን ዝዓዪ ነይሩ። ገሌና ኣብ ህይወት ክንነብር ኮለና፣ በቃ ን1000 ዓመት ከም ንነብር ኢና ንነብር፣ በቃ ንመላለስ። 1000 ዓመት ዕድመ ከም ዘለና ጌርና ንዘናጋዕ፣ በቃ ብዛዕባ ኣገልግሎት ኣምላኽ ዝብል ነገር ኣብ ልብና ዘየለ። ወረ እንተኾነ፣ እንተ ሓደ ሓደ ግዜ ናብ ቤት እግዚኣብሔር እንተፈተና ንመጽእ፣ ተዘይፈተና ኸኣ ንገድፎ። ኖ፣ ከምኡ ይኮነን ህይወት። ከምኡ ይኮነን ኣገልግሎት። ንኣምላኽ እንተፈተኻ ተገልግል፣ እንተፈተኻ ትገድፎ ኣይኮነን። ኣገልግሎት ምርጫ እኳ እንተኾነ፣ ነገር ግን እግዚኣብሔር ይመስገን እቲ ንኣምላኽ ምግልጋል ክብረቱ ገይሩ ዝወሰደ ሰብ ግን ከየቋረጸ እግዚኣብሔር ይመስገን ንኣምላኽ እዩ ዘገልግል። ከየቋረጸ። ገሌና ቤት ተቐይርና፣ ኣብ ገለ ቤተ ክርስቲያን ኔርና ኣብ ሓደ ክንመጽእ ከለና ኣገልግሎት ንገድፎ። ገሌና ኣብ ገለ ዓዲ ኔርና ኣብ ገለ ዓዲ ክንመጽእ ከለና ኣገልግሎት ንገድፎ። ኖ! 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 እዚ ቤት ኣምላኽ እዚ ቤትና እዩ፣ ናይ ኩልና ቤት እዩ። ክብሪ ንኣምላኽ። እታ ኣብ ሱዳን ዘላ ቤት ናይ ኩልና ቤት እያ። እታ ኣብ ኢትዮጵያ ዘላ ቤት ናይ ኩልና ቤት እያ። እታ ኣብ እስራኤል ዘላ ቤት ናይ ኩልና ቤት እያ። እታ ኣብ ካልእ ዘላ ቤት ናይ ኩልና ቤት እያ። መንግስቲ ኣምላኻዊ ዝኾነ ኣተሓሳስበና ክህልው ክእል ኣለዎ። ኣብዚ እንተለኹ ንኣምላኽ የገልግል፣ ኣብ ኤርትራ እንተለኹ ንኣምላኽ የገልግል፣ ኣብ ሱዳን እንተለኹ ኣብ ሱዳን የገልግል። ስርዓት ግበር፣ ቴሌፎንኩም ዕጸወን። ክብሪ ንኣምላኽ። ስለዚ ኣብ ዘለኹ ሃለኹ፣ ኣብ ዘለኹ ሃለኹ፣ ቤት ኣምላኽ፣ ቤት ኣምላኽ እዩ። ኣምላኽ ኣይልወጥን እዩ። ዋይ ሱዳን ኣገልጋሊ ነይረ፣ ዋይ ኣብዚ ዓዲ ናይ ኣምላኽ ዘየገልግል፣ ዋይ እስራኤል ነይረ ኣገልጋሊ ነይረ፣ ንምንታይ ኣብዚ ዓዲ ዘየገልግል፣ ዋይ ኣብ ካልእ ነይረ፣ ንምንታይ ኣብዚ ምስ መጻኹ ንኣምላኽ ዘየገልግል? እቲ ንኣምላኽ ምግልጋል ዝብል ስለ ዝቕህም፣ ኣብቲ ውሽጥና እናተሓለለ ስለ ዝኸይድ፣ እናጎደለ ስለ ዝኸይድ፣ ዓዲ ንቕይር እሞ፣ ብጣዕሚ ዝገርም፣ ብጣዕሚ ዝገርመና ኣነ። ሕሰቡ ኣሕዋተይ፣ ቅድሚ 30 ዓመት፣ 20 ዓመት፣ 25 ንጎይታ ዝተቐበልኩም፣ ትምህርቲ ኣሎ ወይ ከዓ ቸርች ፕሮግራም ኣሎ ክበሃል ከሎ፣ ኣጀንዳና ሒዝና፣ መጽሓፍ ቅዱስና ሒዝና፣ ተጠንቂቕና ናብ ቤት እግዚኣብሔር ንመጽእ። ኣይኮነን ዲ ኣሕዋተይ? ተማሂርና፣ ጸጊብና፣ ንኣምላኽ ኣመስጊንና፣ ኣምሊኽና ድማ ንምለስ። ኣብ ዘመንና ግን እቲ ኣጀንዳ ኣግዲፍካ፣ እቲ መጽሓፍ ቅዱስካ ኣግዲፍካ፣ ሪሞት ኣትሒዝካ፣ ሪሞት ኣብ ሳሎን ኣሳፊሕኻሲ፣ ናይ ዝደለኻዮ ኣብ ዘላ ዓለም ዘሎ ሰብ ሪሞት ኣትሒዝና፣ ሪሞት ትፈልጡ ዲኹም? ካብ ሪሞት ሕልፍ ኢላ ድማ ቴሌፎን ኣትሒዝካ። ነቨር፣ ኣይገድፋን እየ እዚኣ፣ ኔቨር። ኣጀንዳ ኣይገድፍን እየ፣ መጽሓፍ ቅዱሰይ ኣይገድፍን እየ፣ ሕብረተይ ኣይገድፍን እየ፣ ንኣምላኽ ምግልጋለይ ኣይገድፍን እየ ዝብል መንፈስ ኣብ ውሽጥኻ ክርከብ ክኽእል ኣለዎ ሓወይ። ስለዚ እቲ ንኣምላኽ ዝበሃል ልቢ፣ እቲ ናይ ኣምላኽ ቦታ ዝበሃል ልቢ፣ እዚ ናይ ኣምላኽ ግዜ ዝበሃል ልቢ ሲ ኣብ ቦታና ክርከብ ክኽእል ኣለዎ ኣሕዋተይ። ደሊና ሲ ኣይንስኣኖ። ገሊና ኸኣ እሞ ስራሕ ርኽብ ምስ ኣበልና ንኣምላኽ ደሓን ኩን ኣምላኽ፣ ክሳዕ እዚ ኸኣ ኣምላኸይ ነርካ፣ ሕጂ ግና በቃ ስራሕ ረኺበ ኣለኹ እሞ ካብ ሕጂ ዕድል ሃበኒ ኢና ንብሎ። ናው ኣምላኽ ብስራሕ ኣይልወጥን እዩ፣ ተሓወይ፣ ኣታ ሓፍተይ፣ ኣቱም ኣሕዋተይ። እግዚኣብሔር እግዚኣብሔር እዩ። ብዛዕባ እቲ ልዑል ኣምላኽ፣ ብዛዕባ እቲ ሰማይን ምድርን ዝፈጠረ ኣምላኽ፣ ብዛዕባ እቲ ኩሉ ዝኽእል ኣምላኽ፣ ንህይወት ንምንባር እውን ዓቕሚ ዝበካ ኣምላኽ ብዛዕባኡ ኢና ንዛረብ ዘለና። ስለዚ ንኣምላኽ ምግልጋል ክብረት እዩ፣ ክብረት፣ ክብረት፣ ዕድል እዩ፣ ዕድል፣ ዕድል፣ ዕድል ኣይሕለፈና ኣሕዋተይ። እንታይ እሞ እዛ ህይወተይ? እንታይ እሞ እዛ ጉልበተይ? እንታይ እሞ እዚ ነገረይ ኩሉ? ንኣምላኽ ካብታ ዝሃበኒ ንእሽተይ ዝህበሉ መንገድስ እንታይ እዩ? ዝዓበየ እግዚኣብሔር ሂብና፣ ዝነኣሰ ግን ንሕና ንኣምላኽ ንኸልኦ። ሕጂ ግና ኣሕዋተይ፣ ናብ ቦታና ደኣ ንመለስ። ንኣምላኽ ነገልግሎ። ኣይኮነን ዲ ኣሕዋተይ? በዓል ጳውሎስ፣ በዓል በርናባስ፣ ምስቶም ምስኦም ዝነበሩ ነቢያትን መምሃራንን ንኣምላኽ እናገልገሉ ከሎ፣ ብግርህና ንኣምላኽ እንዳገልገሉ ሲ፣ መንፈስ እግዚኣብሔር መጺኡ ኸኣ ሲ፣ ጳውሎስን በርናባስን ነቲ ጸዋዕኽዎ ዕየይ ፍለይለይ ኢሉ ናይ እግዚኣብሔር ቃል። ክብሪ ንኣምላኽ። ወንጌል ድማ ኣባና በጺሑ ኣሕዋተይ። እሳቶም ስለ እተላዕሉ፣ ስለ እተንስኡ። ምትንሳእና ዝጽበያ ብዙሓት ነፍሳት ኣለዋ። ምትንሳእና ዝጽበያ ብዙሓት ነፍሳት ኣለዋ። ክብሪ ንኣምላኽ። ንዓና ዝጽበያ። ስለዚ ንኣምላኽሲ ኣይንብቅቐሉ። ንኣምላኽ ከም ነገልግል፣ ሰብ ንሰብ ከማን የገልግል። ሰብሲ ንሰብ ከማን የገልግል። ሰብሲ ብልዕሊኡ ብልዕሊኡ ዘለዉ ሰባት እናተገዘአ ንዖም እናሓጎሰ ኸማን ንነብር። ክንደይ ደኣ ነቲ ኩሉ ዝኽእል ኣምላኽ፣ ነቲ ህይወቱ ዝሃበና ኣምላኽ። ኣየ ጳውሎስ እወ፣ እቲ መንፈሰይ ዘገልግሎ ኣምላኸ ይብል። ክብርን ኣምላኽ ብመንፈሰይ ብውሽጠይ ማለተይ ኮይኑ ብሓቀይ ዘገልግሎ ማለት እዩ። ጳውሎስ ባርያ ኣምላኽ ድማ ይብል። ባርያ ኣገልጋሊ ናይ ገዛእ ርእሱ ዘይኮነ ሰብ ማለት እዩ። ኣብ ቤት ኣምላኽ ሕጂ ግን ኣብ ዘመንና ግን ናይ ገዛእ ርእሶም ዝበዝሖም በቃ ብዛዕባ ገዛእ ርእሶም እንተዘይኮይኑ ብዛዕባ ናይ ኣምላኽ ዝበሃል ዲሓስቡ ህዝቢ በዚሑ እዩ ኣብ ቤት ኣምላኽ። ሰብ ገዛእ ርእሱ ፈትዩ ኣገልግሎት ምስ ሰባት ስለ ዘራኸበካሲ ምስ ሰባት ከይራኸቡሲ ንኣገልግሎት ይሓድግዎ። እዋ ምስ መን ደኣ ኣልካ ክትነብር? እንዳ ሓራይ እውን ምስ ሰባት ኢና እኮ ንነብር። ኣይኮነ እንዲ ኣሕዋተይ? ንዘለኣለም እውን ምስ ቅዱሳን ኢና ንነብር። ስለዚ ኣገልግሎት ተጸዋዊርካ ተሓጋጊዝካ ኢኻ ንኣምላኽ ተገልግል እምበር እቲ ሓደ ስለ ዝጠዓመ እቲ ሓደ ድማ ስለ ዘይጠዓመ ኣይኮንካን ንኣምላኽ ተገልግል። ኖ፣ ንኣምላኽ ክብሪ ንኣምላኽ። እቲ ምጥዓም ጽቡቕ ተኾነ ንሓድሕድና ክንጠዓዓም፣ ንሓድሕድና ክንሰማማዕ፣ ንሓድሕድና ከይንጎዳዳእ እኳ ጽቡቕ ነገር እንተኾነ፣ ነገር ግን ዋላ ኩርኳሕ ኣይሃሉ ነታ ኩርኳሕ እንዳሰገርካ ኢኻ ንኣምላኽ ተገልግል። ብኣ ድማ ከሕልፈካ ከሎ እግዚኣብሔር ሰናይ ነገር ኣለዎ። ክብርን ጎይታ ይኹን። ስለዚ ንኣምላኽ ምግልጋል ዝብልሲ ኣብዚ ልብና ይተሓተም። ይተሓተም ዶ ኣሕዋተይ? ኣታ ይተሓተም፣ ኣታ፣ ኣታ፣ ኣታ። ኣታ ኣገልገልቲ ይብዝሑታ። ኣታ እዞም መንእሰያትና ንኣምላኽ ይተንስኡ። ክብሪ ንኣምላኽ። እንታይ እሞ ንእስነትካ ንዓለም፣ ንእስነትካ ንኾንቱ፣ ንእስነትካ ንስራሕ። እዚ ደኣ ኩሉ ሰብ ዝነብሮ እንዲ ኣሕዋተይ። ኣነ ንስኻትኩም ግን ካብዚ ሕልፍ ድበለ ንኣምላኽ ኢና ነገልግል። እግዚኣብሔር ይመስገን። ስለዚ ጳውሎስ ስብል ኣሎ ኣብዚ ምዉታት ከም ዝትንስኡ ምትንሳእ ጥራይ ደይኮነ ድማ ንሕና እውን ክንልወጥ ኢና ክብል ከሎ ብጣዕሚ ዝገርመኒ ናይ ጳውሎስ ነገር ግዜ ከም ዘለዎ ኣይኮነን ዝነብር ነይሩ። ግዜ ከም ዘለዎ ነዊሕ ግዜ ከም ዘለዎ ኣይኮነን ዝነብር ነይሩ። ሕጂ ክርስቶስ ከም ዝመጽእ ምዉታት ክንስኦም ንሕና ብህይወት ጸኒሕና ዘለና ድማ እንታይ ክንገብር ኢና? ክንልወጥ ኢና ምስኦም ክንለዓል ኢና ኸዓ ይብል ኣብ ቀዳማይ ተሰሎንቄ። እግዚኣብሔር ይመስገን። ስለዚ ኣይንዘናጋዕ ኣሕዋተይ፣ ግዜ የብልናን። ግዜ ይቑረጽ እዩ ደሎ፣ ይቑረጽ እዩ ደሎ እቲ ግዜ፣ ይሓልፍ እዩ ደሎ እቲ ግዜ። ግን ግዜ ብዝሓለፈ መጠን ንኣምላኽ ምግልጋል ድማ ድብል ወይ ከዓ ንኣምላኽ እናገልገልና ክንሓልፍ ከለና ግን ክብረት እዩ። ክብርን ጎይታ ይኹን። እግዚኣብሔር ይመስገን። ስለዚ ኣብዚ ምስቲ ናይ መወዳእታ ዘመንን ምስ ናይ ብዛዕባ ምዉታንን ትንሳኤ ምዉታንን ኣተሓሒዙ እዩ ጳውሎስ ኣብዚ ዝዛረብ ዘሎ። ኣብዚ መወዳእታ ሕጂ እንታይ ይብል ኣሎ? ስለዚ ፍቁራት ኣሕዋተይ ኢልዎም፣ ጻዕርኹም ብጎይታ ትብል ከንቱ ከም ዘይኮነ፣ እቲ ጉየኹም፣ እቲ ንኣምላኽ ምግልጋልኩም ሲ ከንቱ ከም ዘይኮነ። ብዛዕባ እዛ ቃል እዚኣ ብጣዕሚ ተዘክሮ ኣለኒ። ክብሪ ንኣምላኽ። ኣምላኽስ በዛ ቃል እዚኣ ሓደ ግዜ ተዛሪብኒ። በቃ ሓደ ግዜ ሰገልግል ነይረ። ሕጂ ነዊሕ ኸዓ እቲ ቦታ ነዊሕ ስለ ዝነበረ ሕጂ ማይ ከኣ ሃርም ነይሩ ማለት እዩ። ሕጂ ክገድፋ ዶ እዛ ማይ ክሓልፋ ዶ ክጥሕሳ ዶ እዛ ማይ ዋላስ ኣብ መኽኒ ከተርፍ ኢለሲ ታሽሙ ኮይነ ኣብ ክልተ ነገር ኣትየ ማለት እዩ። ጎይታ ግን በዛ ቃል እዚኣ ገይሩ ተዛሪብኒ። ነዛ ማይ ጠኒነ ኣትየ ድማ ኣገልግሎተይ ቀጺለ ማለት እዩ። እግዚኣብሔር ይመስገን፣ ክብርን ጎይታ። ሕጂ እዚ ክብል ከለኹ ክብርን ጎይታ ይኹን። ጳውሎስ እንታይ ዝብል ኣሎ? ጻዕርኹም ብጎይታሲ ከንቱ ከም ዘይኮነ ፈሊጥኩም፣ ከንቱ ውጽኢት ደይብሉ፣ ዓስቢ ደይብሉስ ኣይኮነን። ንኣምላኽ ምግልጋልናሲ ኣብ ኣምላኽ እንታይ ኣለዎ? ዓስቢ ኣለዎ። ዝሓልፍ ኣይኮነን፣ ምቅጻል ግዜ ኣይኮነን ንኣምላኽ ምግልጋል። ግዜ ምሕላፍ ኣይኮነን ንኣምላኽ ምግልጋል። እንታይ ደኣ ኣብ ቅድሚ ኣምላኽሲ ዓስቢ ኣለዎ እዩ ዝብል ኣሎ። እግዚኣብሔር ይመስገን። ዓስቢ ኣለዎ፣ ሽልማት ኣለዎ፣ ካብ ኣምላኽ ዝጽበየካ ሪዋርድ ኣለዎ እዩ ዝብሎም ዘሎ። ከንቱ ኣይኮነን፣ ከንቱ ኣይኮነን። ከንቱ ክመስለካ ክእል እዩ ምርሃጽካ፣ ግዜ ምጥፋእካ፣ በዓል ኩስቲ ከምዚ ተገበሩ፣ ከምዚ ተፈጸሙ፣ ኣነ ግን ከምዚ ዋላ ከምኡ ይኹን፣ ኣብ ጎይታ ግን ዓስቢ ኣሎ። ዓስቢ ኣሎ፣ እግዚኣብሔር ይመስገን። ኣብ ጎይታሲ፣ ኣብ ሰማይስ እንታይ ኣሎ? መዝገብ ኣሎ። መዝገብ፣ መዝገብ፣ በቃ መዝገብ። ስለዚ ንጎይታ ምግልጋል ማለት ኣብቲ ሰማያዊ መዝገብካ፣ ኣብቲ ሰማያዊ ባንክኻ ምቕማጥ ማለት እዩ። እግዚኣብሔር ይባረኽ። ክብሪ ንጎይታ። ስለዚ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም ብዕዮ ጎይታ እንታይ ግበሩ? ብዕዮ ጎይታ ጽኑዓት። ኣቤት እቶም ናይ እምነት ኣቦታት፣ ኣቤት ግብረ ሃዋርያት ምዕራፍ 2 ንርኣዮ። ብጸሎት፣ ብሕብረት፣ ብምቑራስ እንጌራ ጸኒዖም እንታይ ገብሩ ነበሩ? ሓቢሮም ነብሩ ነበሩ። ክብሪ ንኣምላኽ። ስለዚ ንኣምላኽ ከተገልግል ከለኻሲ እቲ ተገልግሎ ዘለኻ ዓስቢ ከም ዘለዎ ፈሊጥካ ኣብቲ ኣገልግሎትካ እንታይ ምግባር? ምጽናዕ ማለት እዩ። ክብሪ ንጎይታ ይኹን። ኣገልግሎት ምግዳፍ፣ ምጅማር፣ ክጥዕመካ ምግልጋል፣ ነገር ከም ገለ ክኸውን ከለኻ ምግዳፍ ደይኮነሲ፣ ኖ፣ ደው ደኣ በል፣ ጽናዕ። ምጽናዕ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ብጎይታ ከንቱ ከም ዘይኮነ ፈሊጥኩም ብዕዮ ጎይታ እንታይ ግበሩ? ጽንዑ። ብዕዮ ጎይታ። እቲ ዕዮስ ናይ መን እዩ? ናይ ጎይታ እዩ። ህይወትና ናይ ጎይታ እያ። እቲ ነገልግሎ ኣገልግሎት ድማ ብስም መን ኢና ነገልግል? ብስም ጎይታ ኢና ነገልግል። ዋው፣ ንኣምላኽ ከተገልግል ከለኻ ድማሲ፣ ኣቱም ኣሕዋተይ፣ ሓደ ሓደ ግዜ እኮ ዝተርፈካ ድሎ ናይ ዓለም ድዩ ዝመስለካ? ግን ኣይተርፍን እዩ። ኣይተርፍን እዩ። ኣይተርፍን እዩ። እኳ ደኣ ኣብ ሰማይ እንታይ ትገብር ኣለኻ? ጎይታ ምሽ ከም ኢልዎም፣ "ክልእኸኩም ከለኹሲ እንታይ ጎዲልኩም?" ከ ኢልዎም እዩ። እንታይ ጎዲልኩም ኢልዎም? ክብሪ ንኣምላኽ። እቲ ናትና ምእማን ዘይምእማን እዩ ዘሎ እቲ ሽግር እምበር፣ ጎይታ ክልእኸካ ከሎሲ ነታ ንስኻ ትነብረላ ህይወት ከንብረካስ ድኽእል ኣምላኽ እዩ። ንኹሉ ሰብ እንዳንበሮ ዶ ንዓይ ንቴድሮስ ምንባር ከይከልኣኒ? ኩሉ ሰብ ኮይ ዝነብር ዘሎ ሕሰብዎ። እቲ ኣምላኽ ዝኣምንን ዘይኣምንን ኮይ ይነብር ኣሎ። ከመይ ደኣ ንኣምላኽ ኣገልጊልና፣ ንኣምላኽ ኣገልጊልናሲ እግዚኣብሔር ከንብረና ዘይክእል ማለት እዩ? እግዚኣብሔር ይመስገን። ስለዚ ብዕዮ ጎይታ እንታይ ግበሩ? ጽኑዓት። እግዚኣብሔር ይመስገን። እቲ ንጎይታ ኢልኩም ዝጸዓርክምዎ እንታይ ክገብር ኣይክእልን እዩ? ክሓልፍ ኣይክእልን እዩ። ኮንቱ ክኸውን ኣይክእልን እዩ። ስለዚ እዚ ፈሊጥኩም እንታይ ግበሩ? ኣብ ቅድሚ ኣምላኽ እንታይ ግበሩ? ጽኑዓት፣ ብጎይታ ጽኑዓት ኩኑ። ይምዝገብ እዩ። እግዚኣብሔር ሪከርድ ገብሮ እዩ። ንኣምላኽ ኢልካ ትገብሮ፣ ንኣምላኽ ኢልካ ትዓዮ፣ ንኣምላኽ ኢልካ ትገብሮ፣ ንኣምላኽ ኢልካ ተገልግሎ፣ እግዚኣብሔር እንታይ ገብሮ እዩ? ሪከርድ ገብሮ እዩ። ሰማያዊ ሪከርድ ኣሎ ኣሕዋተይ። ኣብ ቅድሚ ኣምላኽ ክትቀርብ ከለኻ ሽዑሲ ባህ እንዳበለካ በቃ። ክብሪ ንኣምላኽ። እግዚኣብሔር ይመስገን። ከም ኣብ ውግእ ተሳዕረ፣ ከም ንግዚኡ ዘጥፈአ፣ ከም ኣብ ግዚኡ ንግዚኡ ክጥቀም ዝግብኦ ዘጥፈአ ደይኮንካሲ፣ ከም ንኣምላኽ ኣገልጊለ ኣብ ቅድሚ ኣምላኽ ድማ ዓስቢ ዝረክብ ሰብ። ክብሪ ንኣምላኽ። ኣቱም ኣሕዋተይ፣ ደሞዝ ከማን፣ ደሞዝ ክመጽእ ከሎ ከማን ሰብ ሕጎስ። ዓስቢ ጻዕርና ስለ ዝኾነ፣ ዓስቢ ዕዮና ስለ ዝኾነ፣ ክንደይ ደኣ ንኣምላኽ ኣገልጊልካ ኣብ ቅድሚ ኣምላኽ ዓስቢ ከም ዘለዎ ፈሊጥካ ንኣምላኽ ደይትሕጎስ? ክብሪ ንጎይታ ይኹን። ስለዚ ጽኑዓት ማለት፣ እዚ ጽኑዓት ወይ ከዓ ጽንዓት ማለት ዘይልወጥ ማለት እዩ። ብፍላይ ከዓ ውሽጣዊ ምስ መትከልን ምስ እምነትን ተተሓዘ እዩ። ነቲ ዝኣመንካሉ ሲ ጽኑዕ ኩን። ስለዚ ጽንዓት ማለት ዘይልወጥ፣ ነቕ ዘይብል፣ ፈልከት ዘይብል፣ ፈቐቕ ዘይብል ማለት እዩ። እግዚኣብሔር ይመስገን። ፈልከት ዘይብል ውሽጣዊ ናይ መትከል ጉዳይ፣ ናይ እምነት ጉዳይ፣ ናይ ምእማን ጉዳይ ጽንዓት። እግዚኣብሔር ይመስገን። ስለዚ ብዕዮ ጎይታ ጽኑዓት ኩኑ ኢልዎም። ኣብዚ ሒዝናዮ ዘለና ንኣብነት ተሪእና፣ ኣብዚ 16 ምዕራፍ ጳውሎስ ከምዚ ኢሉ፣ ቁጽሪ 10፣ 13፣ "ንቕሑ፣ ኣብ እምነት ጽንዑ፣ ሰብኡት ኩኑ፣ በርትዑ፣ ኩሉ ግብርኹም ብፍቕሪ ይገበር፣ ብፍላይ ኣብ እምነት ጽንዑ ትብል። እቲ ምጽናዕ ውሽጣዊ ምስ እምነት፣ ምስ መትከል፣ ምስ ናይ እግዚኣብሔር ሓሳብ ተተሓዘ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ብዕዮ ጎይታ እንታይ ግበሩ? ጽኑዓት ኩኑ። ጽኑዕ ማለት ድማ ዘይልወጥ ማለት ኢለ፣ ነቕ ዘይብል ማለት ኢለ፣ ፈልከት ዘይብል ማለት ነገራት ኣሎ፣ ጉዳያት ኣሎ፣ ንእምነትካ ነቕነቕ ከብል ዝኽእል ነገራት ኣሎ፣ ካብ ኣገልግሎት ከውፅኣካ ዝኽእል ኣሎ። ነገር ግን እንታይ ትገብር? ኖ ኢልካስ ኣብቲ እምነትካ፣ ኣብቲ መትከልካ፣ ኣብቲ ፃውዒትካ ትጸንዕ ማለት እዩ፣ ትትከል። ንእያሱ ምሽ ከም ኢልዎ እግዚኣብሔር ምዕራፍ 1 ኩሉና ንጠቕሶ ንፈልጦ ቃል ኣሎ። ጽናዕ፣ ትባዕ ኢለ ደይ ኣዘዝኩኻን ኢልዎ። ንምንታይ እንድሕር ኢልና፣ ሙሴ ባርያ እግዚኣብሔር ሞይቱ እዩ። ን40 ዓመት ዝኣክል ዘገልገለ ባርያ ኣምላኽ፣ እሞ ድማ እግዚኣብሔር ከም ልበይ ድበሎ ሰብ፣ ነዚ ክንድዚ ዝኣክል ህዝቢ ድማ መሪሑ ኣብ ዮርዳኖስ ደብፅሐ ሰብ እዩ ድፍለ ደሎ። ስለዚ እዚ ክፍለ ከሎ ዝኽትምና ተሰሚዕዎ ክኸውን ይኽእል እዩ። ሎንሊነስ ተሰሚዕዎ ክኸውን ይኽእል እዩ። እግዚኣብሔር ይመስገን። እግዚኣብሔር መፂኡ ግን ከምቲ ምስ ሙሴ ዝነበርኩ ሕጂ ኸዓ ምሳኻ እየ፣ ኣጆኻ ጽናዕ ኢልዎ። እግዚኣብሔር ይመስገን። እምነትካሲ ገጥ ይበል፣ እስኻ እታ ክትገብሮም ኢኻ፣ ከተውርሶም ትኽእል ኢኻ ኢልዎ። እግዚኣብሔር ይባረኽ። ገጥ ኢሉ ድማ ነታ ምድሪ ድማ ኣውሪስዎም። ክብሪ ንኣምላኽ። ስለዚ ገጥ ኢሉ እግዚኣብሔር ይባረኽ። ምጽናዕ ማለት እምበኣር ነቕ ዘይምባል፣ ኣብ ዝጸናሕካዮ ስታክ ምግባር፣ ደው ምባል፣ ኣብ እምነትካ ጽኑዕ ምዃን፣ ብዝመጸ ንፋስ ዘይምውቃዕ ማለት እዩ። ኢድካ ዘይምሃብ፣ እምነትካ ዘይምጉዳል። ስለዚ ብዕዮ ጎይታ ጽኑዓት፣ ዘይትነቃነቁ። ዘይትነቃነቁ ማለት ድማ ምስ ምንቅስቃስ ፊዚካሊ ዘይምንቅስቃስ ወይ ከዓ ኣብ ቀዋሚ ቦታኻ ደው ምባል፣ ምቋም፣ ነቕ ዘይምባል። ንፋስ ክመጽእ ከሎ መቸስ ከውደቐካ እዩ ዝመጽእ። ማዕበል ክመጽእ ከሎ ክሃርመካ እዩ ዝመጽእ፣ ከንቀሳቕሰካ እዩ ዝመጽእ፣ ካብ ቦታኻ ክኣልየካ እዩ ዝመጽእ። ነገር ግን እንታይ ትገብር? ከይተነቃነቅካ ደው ትብል። ነቕ ዘይምባል። ወንጌል ማቴዎስ ኣብቲ ምዕራፍ 7 መወዳእታ ከምዚ ኢሉ ጎይታ፣ ምዕራፍ 7:24 ጥራይ ከንብባ እየ። ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል ኢሉ። ነቲ ነገረይ ሰሚዑሲ እግዚኣብሔር ይመስገን ዝገብሮ ኩሉ፣ ነቲ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል ኢሉ። እግዚኣብሔር ይመስገን። እዚ ብልሂ ሰብኣይ ቤቱ ኣብ ምንታይ ሰሪሑ? ኣብ ከውሒ። ንፋስ መጺኡ፣ ውሕጅ መጺኡ፣ ዝተፈላለየ ማዕበል መጺኡ፣ ነታ ቤት ኣይገበራን፣ ኣየንቀሳቐሳን። እቲ ዓሻ ቤት ወይ ከዓ እቲ ዓሻ ሰብኣይ ግን ቤቱ ኣብ ሕጻ ክሰርሕ ከሎ ንርኢ ማለት እዩ። ስለዚ ክብሪ ንኣምላኽ ይኹን። ዘይምንቕናቕ ማለት እምበኣር ኣብ ጎይታ ምትካል፣ ኣብ ዕላማኻ ጽኑዕ ምዃን፣ ኣብቲ እምነትካ ደው ምባል፣ ኣብቲ ኣገልግሎትካ ደው ምባል፣ ብዝመጸ ይኹን ብዝተፈላለየ ዓይነት ዝመጸ ካብ ዕላማኻ ከውርደካ፣ ካብ ቦታኻ ከውርደካ፣ ካብ ኣገልግሎትካ ከድክመካ ንዝመጸ ነገርሲ ዕድል ዘይምሃብ፣ ባይታ ዘይምሃብ ማለት እዩ። ክብሪ ንኣምላኽ። የሱስ ጎይታ እዩ። ዘይነቃነቁ፣ ዘይነቃነቅ ክንከውን። ከነቃነቅ ዝመጽእ ብዙሕ ኣሎ፣ ኣሎ፣ ኣሎ። በዓል ጳውሎስ ዘይገደፈ ዶ ንዓና ክገድፈና ኮይኑ? ኣይገድፈናን። ግን ነቲ ኩሉ ምንጪ ሓይልና ዝኾነ ብጎይታ ስለ ዝብል ኣሎ። እቲ ኣገልግሎት ናይ ጎይታ እዩ፣ ንጎይታ እዩ። ክብሪ ንኣምላኽ። ህይወትና ብጎይታ ኢና ድሒንና፣ ንጎይታ ኢና ድማ እንነብር፣ ንጎይታ ኢና ድማ እነገልግል። ክብሪ ንኣምላኽ። ስለዚ ማዕበልን ንፋስን ክመጽእ ከሎሲ ኖ ኣድክሞ ነቲ ማዕበል። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ነቕ ዘይ ምባል። እታ ሳልሰይቲ ድማ እንታይ ኢልዋ መስለኩም? ዕዙዛት ኩኑ ኢልዎም። ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩምሲ ንዕዮ ጎይታ እንታይ ግበሩ? ጽኑዓት፣ ዘይትነቓነቑ፣ ዕዙዛት ኩኑ። ዕዙዝ ማለት ድማ እግዚኣብሔር ይመስገን ምስሳን ወይ ከዓ ሰስኑ፣ በርክቱ፣ ብዝሑ፣ ዓምሩ፣ ምልኡ ማለት እዩ። እግዚኣብሔር ይመስገን። ምዕዛዝ። ክብሪ ንጎይታ ይኹን። እንታይ ግበሩ? ሰስኑ፣ ብዝሑ፣ ዓምሩ ማለት እዩ። ክብሪ ንጎይታ ይኹን። የሱስ ጎይታ እዩ። በርክቱ። እቲ ዕዮሲ፣ እቲ ዕዮኹም ብጎይታ ከንቱ ከም ዘይኮነ ፈሊጥኩምሲ ንዕዮ ጎይታ ጽኑዓትን ዘይነቓነቑን ዕዙዛትን ኩኑ። ስለዚ ኣብቲ ኣገልግሎትካስ ኩሉ ግዜ እንታይ እንዳገበርካ ክትከይድ ክትክእል ኣለካ? እናበዛሕኻ፣ እናዓመርካ፣ እናፈረኻ፣ እናተባረኽካ፣ እናመላእኻ፣ እናወረስካ፣ እናጠሓስካ ትኸይድ ማለት እዩ። እግዚኣብሔር ይባረኽ። ክብሪ ንኣምላኽ። ስለዚ ንኣምላኽ ምግልጋል ማለት ነቲ ኩሉ ዝኽእል ኣምላኽ፣ ነቲ ንኣገልግለቱ ጳውሎስ እቲ ንኣገልግለቱ ንምግልጋል ብቑዕ ዝገበረና ኣምላኸይ እሙን ክኸውን ከገልግሎሲ ጸጋ ዝሃበና ኣምላኸይ የመስግኖ ኣለኹ ኢሉ ጳውሎስ። ኣብቲ ሓደ ብሓድሽ ትርጉም ድማ ኣገልጋሊ ክኸውንሲ ብቑዕ ገይሩ ዝቖጸረኒ ሰብ ከለኹስ ኣምላኽሲ ብቑዕ ገይሩ ቆጺርኒ ማለት እዩ። ክብሪ ንኣምላኽ። ስለዚ ብቑዓት ስለ ዝኾንና ነቲ ዕዮ ኣምላኽሲ ብቑዓት ስለ ዝኾንና ዘይኮናስ ኣምላኽሲ ብቑዓት ገይሩ ግን ይቆጽረና። ብዙሕ ናይ ሰብ ነገር ክህልወና ክእል እዩ። ነገር ግን ኣምላኽ ግን ንዕኡ ርኢ ኣይኮነን። እግዚኣብሔር ይመስገን። ነቲ ዕላምኡ ርኢ ግን ኣብቲ ኣገልግሎት ደው ኣብለካ። ስለዚ ንዕዮ ጎይታ፣ ነቲ ኩሉ ዝኽእል ጎይታ፣ ነቲ ህይወት ዝሃበና ጎይታ፣ ነቲ ኣዒንትና ዝኸፈተ ጎይታ፣ እግዚኣብሔር ይመስገን፣ ንኣምላኽ ከነገልግል። ንደቂ እስራኤል ከምኡ ኢልዎም እግዚኣብሔር። ኣብ ግብፂ ን400 ዓመታት ክግዝኡ ከለውሲ፣ ወፈርዖን ንህዝበይ እንታይ ግበሮ? ከገልግለኒ ሕደጎ፣ ከገልግለኒ ሕደጎ ኢልዎ። ከገልግለኒ ሕደጎ። እዚ ህዝቢ እዚ ፃውዒቱ ንፈርዖን ምግልጋል ደይኮነሲ ንኣምላኽ ምግልጋል እዩ ፃውዒቱ። ስለዚ ከገልግለኒ ነዚ ህዝቢ እዚ እንታይ ግበሮ? ሕደጎ። ሕጂ ክሕዘኩም ከሎሲ ኣነ ንኣምላኽ ከገልግል እየ ተፀዊዐ፣ ፈርዖን ሕደግ። ኣሜን ዶ ኣሕዋተይ? ፈርዖን ሕደግ ንበሎ። ያ፣ ፈርዖን ሕደግ ንበሎ። ህዝቢ ኣምላኽ ንኣምላኽ ከተገልግል ኢኻ ተፀዊዕኻ። ኣሕዋተይ፣ ሓይልኹም ዓለም ክትበልዖ ኣይተፀዋዕኹምን። ሓይልኹም ስራሕ ክበልዖ ኣይተፀዋዕኹምን እዩ። ስራሕ ክቡር እዩ። ስራሕ ዝፃረር ኣይኮንኩን ንምህር ዘለኹ። ነገር ግን ክብሪ ንኣምላኽ ይኹን፣ እሱ ሓላፊ እዩ። ነቲ ዘይሓልፍ ነገር ክንመርጽ፣ ነቲ ዘይሓልፍ ኣምላኽ እግዚኣብሔር ይመስገን ከነስምር፣ እሞ ድማ ነቲ ለይትን መዓልትን ዝጽውዓና ንኸነገልግሎሲ ዝደሊ ኣምላኽ፣ ኩሉ ግዜ ዝደልየና፣ ኩሉ ግዜ ዝጽውዓና ንዕኡ ንምግልጋል። ፈርዖን ክመጽእ ከሎ፣ ፈርዖን ሕደግ፣ ንኣምላኽ ከገልግል እየ ተጸዊዐ። እግዚኣብሔር ይመስገን፣ እግዚኣብሔር ይመስገን። ንኣምላኽ ምግልጋል ክብረት እዩ። ንኣምላኽ ምግልጋል ጸጋ እዩ። ንኣምላኽ ምግልጋል ዕጫ እዩ። ንኣምላኽ ምግልጋል ዕድል እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ዳዊት ከምዚ ኢሉ፣ እግዚኣብሔር ይመስገን፣ ኣብ መዝሙር ዳዊት 37፣ ንእሽተይ ነይረ ኢሉ፣ ንእሽተይ ነበርኩ፣ ሕጂ ግና ኣረኩ ኢሉ። ጻድቕሲ እንታይ ክገብር? ግናኸ ጻድቕ ተሓዲጉን ዘርኡ ድማ እንጀራ ክልምንሲ ኣይረኣኹን ኢሉ። ንኣምላኽ ካብ ምግልጋልሲ ዝተርፈካ የለን። እኳ ደኣ ትውስኽ፣ ትኸብር ማለት እዩ። እግዚኣብሔር ይመስገን። ስለዚ ዳዊት ምስክር እዩ። ምስክር እዩ። ክብሪ ንኣምላኽ ይኹን። በቃ ንእሽተይ ነበርኩ፣ ሕጂ ድማ ኣሪገ ኣለኹ። ግናኸ ጻድቕሲ ኣብ ዘመን ህይወት ኩሉ ብኣምላኽ ተሓዲጉን ዘሮ ድማ እንጀራ ክልምንሲ ኣይረኣኹን፣ ኣይረኣኹን። እቲ ቀደም ኣገልግሎት ንኣምላኽ ምግልጋል ማለት ድኻ ኾንካ ምሕላፍ ማለት እዩ ደስምዕ ነይሩ። እቶም ናይ ቀደም ኣገልገልቲ ከምኡ እዮም ነይሮም። እቶም ቀደም ዝነበሩ ሲ በቃ ብዘይ ገንዘብ ምግልጋል፣ ብዘይ ገንዘብ ንኣምላኽ ምጉያይ ከምኡ እዩ ነይሩ። ክብሪ ንኣምላኽ። ንሱ እውን ኣይጎደሎምን። እግዚኣብሔር ይባረኽ። ኣይጎደሎምኒ። ክብሪ ንጎይታ እዮም። ሰማያዊ መዝገብ መልኡ ነይሮም። ክብሪ ንኣምላኽ ይኹን። ስለዚ ክሳዕ ክንደይ ደኣ እግዚኣብሔር ይመስገን በዚ እናዓየና ንኣምላኽ በዚ ደኣ ክሳዕ ክንደይ ዘይነገልግል፣ ምድራዊ ነገር እናተጠቐምና እናሃነፅና እግዚኣብሔር ይመስገን መንፈሳዊ ድማ ንኣምላኽ ክሳዕ ክንደይ ዘይነስምር። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ንኣምላኽ ምግልጋል ማለት ብድኽነት ምሕላፍ ኣይኮነን። ኣምላኽ ንጻድቕ ኣይሓድጎን እዩ። ጻድቕ ፍረ ግብሩ ክበልዕ እሞ ተዓዊትካ በልዎ እዩ ዝብለና ናይ እግዚኣብሔር ቃል። ናይ ዓወት እዋን ኣሎ፣ ናይ ሽልማት እዋን ኣሎ፣ ናይ ዓስቢ እዋን ኣሎ፣ ናይ በረኸት እዋን ኣሎ። ክብሪ ንኣምላኽ ይኹን። የሱስ ጎይታ እዩ። እስከ ንጸሊ። ሃሌሉያ፣ ሃሌሉያ። ስለዚ ፍቁራት ኣሕዋተይ፣ ጻዕርኹም ንኣምላኽ ምግልጋል ድብል ሓሳብ ኣብ ልብኹም ክትሓስቡ ከለኹም ሲ፣ እቲ ንኣምላኽ ምግልጋል ከንቱ ከም ዘይኮነ ፈሊጥኩም፣ ንጎይታ ምግልጋል ከንቱ ከም ዘይኮነ ፈሊጥኩም ሲ፣ ብዕዮ ጎይታ ጽኑዓት፣ ዘይነቃነቁ፣ ኩሉ ግዜ ድማ ዕዙዛት ኩኑ። ከምዚ እንተኾንኩም ካብ ኣገልግሎት ከውርደኩም ንዝመጽእ ኖ ኢኹም ትብሉ። ካብ ጸጋ ከውርደኩም ንዝመጽእ ኖ ኢኹም ትብሉ። ካብ ቦታኹም ከውርደኩም ንዝመጽእ ዕድል ኣይትብዎን ኢኹም። ንምንታይ ሲ እቲ ጽኑዓት ዝገብር፣ እቲ ንኸይንንቀሳቐስ ጸጋ ዝህብ፣ ሓይሊ ዝህብ ኣምላኽ ንዑ ነገልግል ከም ዘለና ንፈልጥ ኢና። እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና ኢሉ ቃል ኣምላኽ። ሓወይ፣ ንኣምላኽ ከተገልግል ከኣሊ ኢኻ። ሓፍተይ፣ ንኣምላኽ ከተገልግልዮ ከኣሊት ኢኺ። ህዝቢ ኣምላኽ ንኣምላኽ ከገልግሎ ዓቕሚ ኣለዎ፣ ክእለት ኣለዎ፣ ጸጋ ኣለዎ። ኣምላኽ እዩ እቲ ጸጋ ድህብ። ብጸጉ ኢና ነገልግሎ፣ ብመንፈስ ኢና ነገልግሎ፣ ብውህበት ኢና ነገልግሎ። እግዚኣብሔር ይመስገን። ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓትን ዘይንቀሳቐሱን ዕዙዛትን ኩኑ። ንኣምላኽ ዘገልግል ዕዙዝ ይኸውን። ንኣምላኽ ዘገልግል ጽኑዕ ሰብ ይኸውን። ንኣምላኽ ዘገልግል ዘይንቀሳቐስ፣ ኣብ ቦትኡ ደው ዝብል፣ ኣብ ቦትኡ ዝርከብ። ብዙሕ ዘናውጽ የለን ማለት ኣይኮነን። ብዙሕ ዘድክም ነገር የለን ማለት ኣይኮነን። ብዙሕ ነገልግሎት ንኣምላኽ ንኸይተገልግሎ ዝዓጾካ የለን ማለት ኣይኮነን። ንኹሉ ተጻዊርካ ግን ነቲ ኩሉ ዝኽእል ኣምላኽ፣ ነቲ ንኸተገልግሎ ዝጸዋዕካ ኣምላኽ፣ ነቲ ንዑ ንኸተገልግል እሙን ገይሩ ዘቑመካ ኣምላኽ ተገልግል ከም ዘለኻ ትፈልጥ እሞኒ፣ ንኹሉ ዘኽእል ጸጋ ተዓጢቕካ ትወጽእ። እግዚኣብሔር ይመስገን። ብኡ ድማ ንኣምላኽ ተገልግል፣ ጉያኻ ትውድእ። ሃሌሉያ፣ ሃሌሉያ። እስኪ ካብ ዘለናዮ ክንትስእ ኢና። ሃሌሉያ። ቅላጽምካ ረዲኤናኒ ኣለዋ ተን ዘላለማውያን ቅላጽምካ ደጊፈናኒ ኣለዋ ዘላለማውያን ቅላጽምካ ረዲኤናኒ ኣለዋ። ሃሌሉያ። መንበርየይ ኢኻ፣ መንበርየይ ኢኻ፣ ሃሌሉያ። መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ ሃሌሉያ። መንበርየይ ኢኻ፣ መንበርየይ ኢኻ፣ ሃሌሉያ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ምንባረይ ፈትየዮ ሳላኻ፣ ምንባረይ ፈትየዮ ሳላኻ፣ ምንባረይ ፈትየዮ ሳላኻ፣ ምንባረይ ፈትየዮ ሳላኻ። ጎይታ ሳላኻ እዩ ካባኻ ዝተላዕለ እዩ። ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ፣ ሃሌሉያ። ሳላኻ እዩ ካባኻ ዝተላዕለ እዩ። ናብራይ ጥዒሙ፣ ናብራይ ጥዒሙ፣ ሃሌሉያ። ናብራይ ጥዒሙ፣ ሃሌሉያ። ስለ ዝኾንካ፣ ከምቲ ስለ ዝኾንኩ፣ ሓይልን እምነትን ኣይኮንኩን እየ ዘለኹ። ብምሕረት ዓብዪ ኣምላኽ ተንብረኒ ኣለኻ፣ ቀለበይ ኮይነ ኣሎ ከም በረኻ ተዳውካ። ከምዚ ስለ ዝኾንኩ፣ ከምዚ ስለ ዝኾንኩ፣ ብሓይልን እምነትን ኣይኮንኩን እየ ዘለኹ። ብምሕረት ዓብዪ ኣምላኽ ተንብረኒ ዘለኻ፣ ቀለበይ ኣሎ ካብ ብሩኻት ተዳውካ። ተዘለዓለማውያን ቀላጽምካ የድህናኒ ኣለዋ። ዘላለማውያን ቀላጽምካ ደጊፈናኒ ኣለዋ። ቀላጽምካ ደጊፈናኒ ኣለዋ። ሃሌሉያ፣ ሃሌሉያ። ክብሪ ንኣምላኽ። ነገራት ከምዚ ስለ ዝኾነ፣ ነገራት ከምቲ ስለ ዝኾነ ኣይኮንናን ንኣምላኽ እነገልግሎ። ነገራት ከም ዘለዎ፣ ጉዳያት ከም ዘለዎ፣ ጸላእቲ ከም ዘለውዎ ከለዉ እግዚኣብሔር ይመስገን። ሃሌሉያ፣ ሃሌሉያ። ንኣምላኽ ጥንቲ፣ ነቲ መንበሪና ዝኾነ ኣምላኽ፣ ነቲ ናይ ዘለዓለም መሕደሪና ዝኾነ ኣምላኽ፣ ነቲ ንዘለዓለም እግዚኣብሔር ይመስገን፣ ሃሌሉያ፣ ኣባይቲ ኣዳሊልና ዘሎ ኣምላኽ፣ ነቲ ኣብ ሰማይ ሽልማትና ኣዳልዩ ዘሎ ኣምላኽ፣ ዓስብና ኣዳልዩ ዘሎ ኣምላኽ፣ ኣምላኽ ጥንቲ መንበሪኻ እዩ ዝብል ናይ እግዚኣብሔር ቃል። ሃሌሉያ። ንኣምላኽ ጥንቲ፣ ነቲ መንበሪና፣ ነቲ ዘለዓለማዊ ዝኾነ ኣምላኽ፣ ነቲ ዘለዓለማዊ ዝኾነ ኣምላኽ፣ ነቲ ዘይልወጥ ኣምላኽ፣ ነቲ ዘይቅየር ኣምላኽ፣ ነቲ ሓሳቡ ዘይልወጥ ኣምላኽ፣ ነቲ እሙን ዝኾነ ኣምላኽ፣ ነቲ ኣብ ሰማይን ኣብ ምድርን ምልክን ስልጣንን ዘለዎ ኣምላኽ፣ ንዑ ኢና እነገልግል። እዚ ጻውዒት እዚ ንዑ እዩ። ሃሌሉያ። ንኣምላኽ ምግልጋል መኽሊትካ ምሽራፍ እዩ። ንኣምላኽ ዘይምግልጋል ድማ ኣምላኽ ዝሃበካ ጸጋ፣ ኣምላኽ ዝሃበካ ዕድመ፣ ኣምላኽ ዝሃበካ ነገር ኩሉ ምሕባእ ማለት እዩ። መኽሊት እዩ፣ መኽሊትካ ምሽራፍ እዩ ንኣምላኽ ምግልጋል። ንኣምላኽ ምግልጋል መኽሊትካ ምሽራፍ እዩ፣ ኣምላኽ ዝሃበካ መኽሊት ምሽራፍ እዩ። እዚ ድማ ኩነታት ኣይልውጦን እዩ። ካናዳ ኣይልወጥን እዩ። ቶሮንቶ ኣይልወጥን እዩ። ዓዲ ስለ ዝለወጥካ፣ ኣብቲ ናብትን ስለ ዝኸድካ ኣይልወጥን እዩ። እግዚኣብሔር ልዕላዊ፣ ኣብ ኩሉ ልዑል እዩ እግዚኣብሔር። ኣብ ኩሉ ክግልገል ዝግብኦ ኣምላኽ እዩ እግዚኣብሔር። መንበሪና ንሱ እዩ። እዛ ናይ ድኳን ቤትና እዩ ዝብለና ነዛ ምድሪ እዚኣ። ኣብ ግዜያዊ ድኳን ኢና ዘለና። ኣብ ግዜያዊ መሕደሪ ኢና ዘለና። መንበሪና ግን እግዚኣብሔር እዩ። ናይ መንበሪና ነገር ንሕሰብ። ሰማያዊ ነገር ንሕሰብ። ልብና ኣብ ሰማያዊ ነገር ይመላእ። ሃሌሉያ፣ ሃሌሉያ፣ ሃሌሉያ። ጎይታ ረድኣና። ዓስብና ከይውሕድ ኣብ ቅድሜኻ እግዚኣብሔር። ርድኣዮ ነዚ ህዝቢ እዚ እግዚኣብሔር። ነዚ ብስራሕ ዝጎበጠ ህዝቢ ርድኣዮ እግዚኣብሔር። ክሳዱ ኣቕንዕ ንዓኻ ከገልግል እግዚኣብሔር ኣምላኸይ። ንህዝብኻ ክሳዱ ኣቕንዕ እግዚኣብሔር። ንህዝብኻ ንዓኻ ከገልግለካ፣ ንህዝበይ ከገልግለኒ ሕደጎ ከም ዝበለ ቃልካ። ጎይታ፣ ናይ ዓለም ሓይሊ ይሕደግ ካብዚ ጉባኤ እዚ። ናይ ዓለም ሓይሊ ይሕደግ እብል ኣለኹ። ናይዚ ምድሪ እዚ ሓይሊ ይሕደግ እብል ኣለኹ። እዚ ህዝቢ እዚ ንኣምላኽ ከገልግል እተጸውዐ ህዝቢ እዩ። እዚ ህዝቢ እዚ እግዚኣብሔር ዘለዓለማዊ ኣምላኽ ዝኾነ ህዝቢ እዩ። እዚ ህዝቢ እዚ ንዓኻ ከገልግል እተጸውዐ ህዝቢ እዩ። ሕደግ ፈርዖን፣ ሕደግ ናይ ዓለም መንፈስ፣ ሕደግ ሸለልትነት፣ ሕደግ በኢየሱስ ክርስቶስ ያው ስም ይተሓደግ። ሕደግ ካብዚ ህዝቢ እዚ ልቐቕ። እዚ ህዝቢ እዚ ንዓኻ ከገልግል ተጸውዐ ህዝቢ እዩ። እዚ ህዝቢ እዚ ንዓኻ ክነብር ተጸውዐ ህዝቢ እዩ። እዚ ህዝቢ እዚ ንዓኻ ከገልግል፣ ንዓኻ ከኽብር፣ መስዋእቱ ክሕድስ፣ ኩሉ ግዜ ንዓኻ ከመስግን ተጸውዐ ህዝቢ እዩ። ንዓኻ ከገልግል፣ ንዓኻ ክጎይ፣ ንዓኻ ክዓጥን። ሕደግ፣ ናይ ዓለም ሓይሊ ሕደግ፣ ናይ ዓለም መንፈስ ሕደግ፣ ናይ ሸለልትነት ነገር ሕደግ። ሓይሊ ዝበልዕ፣ ጸጋ ዝበልዕ፣ ጉልበት ዝበልዕ፣ ግዜ ዝበልዕ መንፈስ ካብዚ ህዝቢ እዚ ይሕደግ። በዚ መዓልቲ እዚ ይሕደግ፣ ይሕደግ። በኢየሱስ ክርስቶስ ያው ስም ሕደግ። ናይዚ ዓለም ሓሳብ ይሕደግ። ናይዚ ዓለም ሓሳብ ይሕደግ። ንዓለም ዘጉይ፣ ንገዛእ ርእሱ ዘጉይ፣ ንናይ ኣምላኽ ነገር ዘረስዐ ሓይሊ ይሕደግ፣ ይሕደግ፣ ይሕደግ ካብዚ ጉባኤ እዚ፣ ይሕደግ ካብዚ ሕብረት እዚ፣ ይሕደግ ካብ ልዕሊ ቅዱሳን ኣሕዋተይ። እዚ ህዝቢ እዚ ግን ንዓኻ ከገልግል ተጸውዐ ህዝቢ እዩ። ንዓኻ ክነብር ተጸውዐ ህዝቢ እዩ። እግዚኣብሔር ንስኻ ዘለዓለማዊ መንበሪኡ ዝኾነ ህዝቢ እዩ። ይሕደግ ናይ ዓለም ሓሳብ፣ ግዜያዊ ነገር ደዘናግዕ፣ ግዜ ዝበልዕ፣ ሓይሊ ዝበልዕ፣ ጸጋ ዝበልዕ፣ ጉልበት ዝበልዕ፣ ግዜ ዝበልዕ መንፈስ ካብዚ ህዝቢ እዚ ይነቐል። እዚ ህዝቢ እዚ ግን ይፈታሕ፣ ንሓርነት ይፈታሕ፣ ንዓኻ ንምግልጋል ይፈታሕ፣ ንዓኻ ንምጉያይ ይፈታሕ፣ ንወንጌልካ ምስባኽ ይፈታሕ። ሃሌሉያ። እግዚኣብሔር መንበሪኻ እዩ። እግዚኣብሔር መንበሪኺ እዩ። እግዚኣብሔር መንበሪና እዩ። ኣብዚ ጥራይ ኣይኮነን ዘንብረና፣ ንዘለኣለም ከኣ ንሱ እዩ ዘንብረና። ንዘለኣለም ምስኡ ክንነብር ኢና። ሃሌሉያ። ጳውሎስ ከምዚ ኢልዎ ንኣርቂጶስ ኣብ ቆሎሴ ምዕራፍ 4 መወዳእታ ሓሳብ፣ ንኣርቂጶስ ድማ ነታ ብጎይታ እተቐበልካያ ኣገልግሎት ንምፍጻማ ተጠንቀቕ በልዎ ኢልዎ። ብዙሓት ኣርቂጶሳት ኣለኹም ኣብዚ። ብዙሓት ኣገልግሎትኩም ዝሓደግኩም፣ ናብ ኣገልግሎትኩም ተመለሱ፣ ናብ ቦታኹም ተመለሱ። ንኣርቂጶስ ከኣ ነታ ብጎይታ እተቐበልካያ ኣገልግሎት ንምፍጻማ ተጠንቀቕ በልዎ። ኣገልግሎትኩም መልኡ ኣሕዋተይ። ከም ህዝቢ ኣምላኽ ኣገልግሎትና ንመልእ። ነቲ እተጸዋዕናሉ ጻውዒት ቀዳማይ ንግበሮ። ኣምላኽ ድማ ቀዳሞት ክገብረና እዩ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። የሱስ ጎይታ እዩ። ሃሌሉያ። ሃሌሉያ። ናይ ምድሓን ጻውዒት ክጽውዕ፣ ምናልባት ኣብ መንጎና ሓደስቲ እንተለኹም፣ ንመጀመርያ ግዜ ነዚ መድሓኒ ዝኾነ መድህን ዓለም፣ ነቲ ምእንቲ ህይወትኩም ኣብ መስቀል እተሰቕለ ክርስቶስ የሱስ ክትቅበልዎ፣ ንዘለኣለም ድማ ምስኡ ክትኮኑ እትደልዩ፣ ናይ ዘለኣለም ህይወት ወረስቲ ክትኮኑ እትደልዩ እንተለኹም፣ እግዚኣብሔር ይጽበየኩም ኣሎ። ወደይ መዓስ እዩ ናባይ ድምለስ? ጓለይ መዓስ እያ ናባይ ትምለስ? እንዳለ ኣእዳዉ፣ እተን ናይ ፍቕሪ ኣእዳዉ ዘርጊሑ ናብቲ ናይ ዘለኣለም ህይወት ንኽትኣትዉ ይዕድመኩም ኣሎ ኣሕዋተይ። ኣጋይሽ እንተለና ንጎይታናን መድሓኒናን የሱስ ክርስቶስ ከነገልግል፣ ንጎይታናን መድሓኒናን የሱስ ክርስቶስ ምስኡ ኸኣ ንዘለኣለም ክንነብር፣ ብኡ ክንኣምን እንደሊ እንተለና ኣእዳውና ነልዕል። እንተዘየለና እውን ብተፈላለየ መንገዲ ኣብ ርሑቕ ቦታ ኾንኩም፣ ብተፈላለየ መንገዲ እዚ ሕታም ዝበጽሓኩም ኩልኹም፣ ኣምላኽ ብዕላማ እዩ እዚ ቃል እዚ ናባኹም ዝሰዶ ዘሎ። እታ መዓልቲ ምድሓን ሕጂ እያ ይብል ናይ እግዚኣብሔር ቃል። ጽባሕ ናትካ ኣይኮነን፣ ጽባሕ ናትኪ ኣይኮነትን፣ ጽባሕ ናተይ ኣይኮነትን። ሎሚ ግን እግዚኣብሔር ዕድመ ሂብካ፣ እግዚኣብሔር ጥዕና ሂብካ፣ እግዚኣብሔር ህይወት ሂብካ ከሎ፣ ናብ ክርስቶስ የሱስ ንዓ፣ ንዘለኣለም ከኣ ምስ እግዚኣብሔር ክትነብር፣ ካብቲ ንሰይጣን ንመላእኽቱን እተዳለወ ናይ ዘለኣለም ገሃነም ከተምልጥ እግዚኣብሔር ይዕድመካ። እግዚኣብሔር ይባርኩም። እግዚኣብሔር ይባርኩም። ጎይታ ባርኽካ ፓስተር። ጎይታ ባርኽካ እስኪ በልዎ። ኣምላኽ ዝተመስገነ ይኹን። ኢየሱስ ጎይታ እዩ። ኣሜን። እቲ መልእኽቲ ተቐቢልና ኣለና ኩላትና። ሓቀይ ዶ ኣሕዋተይ? እንታይ ክንገብር ግባኣና ሕጂ? ተሲእና ንእግዚኣብሔር ከነገልግል ግባኣና። ኢየሱስ ክርስቶስ ጎይታ እዩ። ሓደ እዋን ዝሰማዕኽዎ ሓደ ታሪኽ ኣሎ ሲ፣ እሱ ሓስቦ ነይረ ኣብዚ ኮፍ ኢለ። ንሱ ኸኣ እንታይ እዩ? ምዛ ስብከት ስለ ትኸይደ ክነግረኩም እስቲ ሓሳብ። ሓደ እዋን ኣቦን ወድን ኮይኖም ናብ መቓብር ከይዶም ክቐብሩ። ናብ መቓብር ከይዶም ክቐብሩ፣ እቲ ናይ ቀብሪ ስነ ስርዓት ምስ ተወደአ፣ እቶም ኣቦ እንታይ ኢሎሞ፣ እስኪ ንዓና ዘውርውር እናበልና ንርአ ኢሎሞ። እቲ ሬሳታት ማለት እዩ። እንዳዞሩ ከለዉ ናብ ሓደ ሬሳ በጺሖም። ምስ በጽሑ ኣብቲ ሬሳ እንታይ ዝብል ጽሑፍ ርእዮም? ሚስተር ገለ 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 ብኽንዚ ዓመተ ምህረት ተወሊዱ፣ ብክንዚ ዓመተ ምህረት ከዓ ሞይቱ፣ ሕጂ ዓቢ ሰብኣይ እዩ። ዕድሚኡ ከዓ 12 ተጻሒፉ። እዞም ሰብኣይ ተዘናጊሮም፣ "እዚ ዓቢ ሰብኣይ ከመይ ገይሩ ወዲ 12 ዓመት ትኸውን?" ኢሎም ንወዶም ሓይቶሞ። ንሱ ከዓ እንታይ ኢልዎም? "ኣቦ፣ እዚ ማለት እዚ ሰብኣይ እዚ ብህይወት ክነብር እንከሎ ኣብተን ዝነበረ 70 80 ዓመት እተን 12 ዓመት ጥራይ እዩ ንጎይታ ፈሊጡ ኣገልጊሉለን። ስለዚ እተን 12 ዓመት ኢልዎን ዘሎ ዕድሚኡ እተን ንጎይታ ዝፈለጠለንን ዘገልገለለን ዓመታት እየን" ኢሉ ጽሒፍዎ ነጊርዎም። እዞም ሰብኣይ ተገሪሞም። ከምዚ ኩላትና ንግረሞ ዘለና ሕጂ ማለት እዩ። ኣምላኽ ዝተመስገነ ይኹን። ተገሪሞም፣ "ዝወደይ፣ ኣነ ኸ ክንደይ ዕድመ?" ኢሎሞ። እዛ ቀሊል ፍሉጥ ኢልዎም። "ከመይ?" ኢሎሞ። "ንጎይታ ኣገልጊልኩሞ?" "ኣየገልገልኩን።" "ብዛዕባ ጎይታ መስኪርኩም?" "ወላ?" "ናትኩም ቀላል እያ" ኢልዎም። "ናትኩም ልክዕ ምስ ተወልዱ ሞይቶም እዮም ዝበሃሉ" ኢልዎም። ኣይተረዳእኩምን? እወ፣ ንጎይታ ወላ ሓንቲ ስለ ዘይገበሩ ዝቁጸር ዕድመ የብልኩምን ኢልዎም። ካብ ከምኡ እግዚኣብሔር ይሓልወና። ኣሜን ኣሕዋተይ። 70፣ 80፣ 90 ዓመት ቁጽሪ እዩ፣ እንተዘይተጠቂምካሉ ንጎይታ ማለት እዩ። እወ፣ ቁጽሪ ጥራሕ ክንቆጽር ፍቓድ እግዚኣብሔር ኣይኮነን። ንጎይታ ከነገልግል፣ እወ፣ መንፈስ የሱስ ክርስቶስ ናይ ኣገልግሎት መንፈስ እዩ ኣሕዋተይ። ኣሜን። ናይ የሱስ ክርስቶስ መንፈስ ኣብ ውሽጥና ተሎ ከነገልግል ብግዲ እዩ። ኮፍ ኣይብለካን እዩ ናይ ክርስቶስ የሱስ መንፈስ። ኣምላኽ ዝተመስገነ ይኹን። ስለዚ ፓስተር ጎይታ ባረኽካ። ሎማዓንቲ ከነገልግል ሰማዒድና ኣለና። ሆፕፉሊ ክንበራበር፣ እቶም ገዲፍና ዘለና ኣገልግሎትና ናብ ኣገልግሎትና ንመለስ። ኣብ ቤት ኣምላኽ ብዙሕ ዕዮ ኣሎ። ንሕተት፣ ንምጻእ፣ መንፈስና ልብና ለዓዓል። እቲ ግዜ ቀረባ እዩ ኣሕዋተይ። ኣሜን። ኣዋ። ሕራይ። ጋሻ ንመጀመርታ ግዜ ድመጸ እንተሎ፣ ጋሻ እንተሎ ኣብ መንጎና ክንላለ ምልክት ግበረለይ። ኦኬ፣ ሓወይ ብድሕር ትርኢ ኣለኹ። ክብሪ፣ መን ሽምካ፣ ካበይ መጺእኻ ተላለየና። ጎይታ ባረኽካ ብሩኽ። ኤልያስ ካብ ቶሮንቶ። ጎይታ ባረኽካ ኤልያስ። ካልኦት እንተለኹም በዚ እርኢ ኣለኹ ሓደ ሓው። ኤርምያስ ካብ ዋሽንግተን ዲሲ። ጎይታ ባረኽካ ኤርምያስ። ሰምሃር ሓራይ፣ ጎይታ ባረኽኪ። ካልኦት ኣጋይሽ እንተለኹም ክንላለየኩም ወይ ነዊሕ እዋን ጠፊእኩም ነርኩም ዝመጻእኩም እንተለኹም። ጎይታ ባረኽካ ዳንኤል። ካልኦት እርኢ ኣለኹ፣ ከይተሳእኹኹም እስኪ ተላለዩና ባዕልኻትኩም። ኢየሱስ ክርስቶስ ጎይታ እዩ። ኣሜን። እዚ ማሕበር እዚ ባህ ደብል ማሕበር እዩ። ኣምላኽ ዝተመስገነ ይኹን። ሓራይ እምበኣር እዞም ናይ ሎማዓንቲ ኣጋይሽና ጎይታ ባረኽኩም። እስኪ ጎይታ ባረኽኩም በሎም ሓንሳእ። ዳሕራይ፣ ኣብ ድሕሪት ትረፉ እቶም ናይ ቶሮንቶ፣ እቶም ኣጋይሽ ከኣ እንተ ደኣ ጸኒሕኩም ተላለዩና፣ ክንላለየኩም። የሱስ ክርስቶስ ጎይታ እዩ። ኣሜን። ስለዚ እግዚኣብሔር ሰናይ እዩ። ካሊእ ንነዊሕ እዋን ጠፊኡ ዝነበረ ዝመጸ ሰብ እርኢ ኣለኹ መንጎና እሞ እስኪ ምልክት ግበሩለይ። ንዓብ ዘለዎ። እመጻካ ኣሎ፣ ደሓን ክበካ እዩ። ሽምካ? ፀሃይ ሃይለ ካብ ቶሮንቶ። ሎማዓንቲ ከም ጋሻ መሊስና ተቐቢልናካ ኣለና። ሕጂ ከይጠፍኣና። ኣረ ካልኦት? ሓራይ። ከገልግል እዩ ፀሃይ ሕጂ ናይ ኣገልግሎት እዩ ክነገረና። ሓራይ። ኦ፣ ኣምላኽ ይመስገን። እንቋዕ ግን ካብኡ ውፃእካ ጎይታ። እቲ ካብኡ ዘውፃእካ ጎይታ እሙን እዩ ኣብ ህይወትካ። ኣሜን። ኣራይ። ፓስተር ከዓ ጎይታ ባረኽካ። ንማሕበር ወኪሉ ስለ ዝበፅሖ ጎይታ ባረኽካ በሎ እስኪ ንፓስተር። ኣምላኽ ዝተመስገነ ይኹን። ካልኦት ኣጋሽ እንተለኹም ወይ ጠፊኡ ነበረ ነዊሕ እዋን እስከ ክንላለየኩም፣ ድምፅኹም ክንሰምዖ፣ ጠጠው ምስ በልኩም ከዓ ክንርእየኩም ከመይ ከም ዘለኹም። ኢየሱስ ክርስቶስ ጎይታ እዩ። ኣሜን። ሓራይ። ሎማዓንቲ ተገልገሉናስ ኩላቶም ንእግዚኣብሔር ክብሪ ናብ ኣሕዋተይ። ብዛዕባ ኣገልግሎት እንተማሂር እስኪ ንፓስተራት ጎይታ ባረኽኩም በልዎም። ቀፂልኩም ከዓ ንሽማግለታት ጎይታ ባረኽኩም በልዎም። ዲያቆናት ጎይታ ባረኽኩም በልዎም። ሚድያ ሚኒስትሪ ከዓ ኩሉ ሻዕ ዘገልግሉ እስኪ ጎይታ ባረኽኩም በልዎም። መዘምራን ከዓ ጎይታ ባረኽኩም። ኣስሊ ድሓወና ኣብዚ ኣሎ። ብጸሎት ተገልግሉ ጎይታ ባረኽኩም። እስኪ ጣውዕሎም። ሕፃናት ብምምሃር ተገልግሉ ጎይታ ባረኽኩም። ኣዴታት ብጸሎት ትነቃሓ ጎይታ ባረኽክን። ሓንሳ ኣዴታት ጠጠው ተብላ ደስ እምበለኒ። ኩላኻትክን ኣዴታት ማማ ኤልሳ፣ ማማ ሰራር ኣለኹ፣ ርግኣት፣ ኣልማዝ እውን ኣብ ዘለኺ ተስኢ። ጠጠው በሊ። እዚአን ኣብዚ ማሕበር እዚ ነዊሕ እዋን ደገልገላ፣ ብጸሎት ከዓ እስካዕ ሕጂ ጸኒዐን ዘለዋ ኣሕዋት እየን እሞ እስኪ ጎይታ ባረኽክን በልወን። ኣምላኽ ዝተመስገነ ይኹን። ኮፈላ ጎይታ ባረኽክን። ኣቦታት ጎይታ ባረኽኩም። ድሓር ኣብቲ ከይቆንጥጡኒ ከዓ እንታይ ደኣ ኣምላኽ ዝተመስገነ ይኹን። እስኪ ብዘይረአኻ ተገልግሉ፣ ብወንጌል ተገልግሉ። ጎይታ ባረኽኩም። እስኪ ጎይታ ባረኽኩም በልዎም፣ ብወንጌል ተገልግሉ። እስኪ ነቶም ብዘይረአ ብጸሎት እዮም ብተፈላለዩ ብምኽሪ ብመዓዳ ዘገልግሉ ከዓ ጎይታ ባረኽኩም እስኪ በልዎም። ኣገልግሎት ክበሃል ከሎ ኩሉ ኣገልግሎት እዩ ቅድሚ እግዚኣብሔር ኣሕዋተይ። ኣብ ጠጠው ዝበለ ጥራይ ኣይኮነን ዘገልግል። ኣብ ገዝኡ ተንበርኪኹ ዘገልግሎ ከዓ ካብዚ ዝበለጸ ከዓ ዘገልግል ሰብ ከዓ ኣሎ። ስለዚ ኩሉ ቅድሚ ጎይታ እንታይ እዩ? ኣገልግሎት እዩ። ኣምላኽ ዝተመስገነ ይኹን። ናብ መተንባህታ ክሓልፍ እየ። ኣብዚ ነዊሕ እዋን ዝጸናሕኩም ናይ ኣባልነት ፎርም ከዓ ዘይመላእኹም እንተለኹም፣ ክትመልኡ ቤተክርስትያን ትሓትት ኣላ። ኩልኻትኩም ናይ ኣባልነት ፎርም እንተመሊእኹም ንምርኻብ ክጥዕመና ምእንቲ ኩልኻትኩም፣ ናይዛ ማሕበር እዚ ኣባላት ኩልኻትኩም ፎርም ምልኡ። ካሊእ መደበኛ ፕሮግራም ከም ዘለዎ እዩ ዘሎ። ሶሉስ እንዳ ሳማ ሓውና ምስ እንዳ ሰሎሞን ናይ ባይብል ስታዲ ኣሎ፣ ኦንላይን እዩ። ስለዚ ኩላትና እቶም ሶሉስ ክንጽሊ ክንሓብር እንደሊ ኣብ ባይብል ስተዲ ሶሉስ ሶሉስ ኣሎ እንዳ ሳሚ እንዳ ሰሎሞን። ረቡዕ እንዳ ኤደን ሓፍትና፣ እንዳ ዮሴፍ፣ እንዳ ሚካኤል፣ እንዳ መስፍን ማለት እዩ። ከዓ ረቡዕ ረቡዕ ኣሎ። እቶም ረቡዕ ረቡዕ ዝጥዕመና ብስልኪ ከምኡ ክንራኸብ ንኽእል ኢና። ሓሙስ ከዓ እንዳ ርግኣት ሓፍትና ኣሎ፣ ኣብ ፋርማሲ ኣሎ፣ ሓሙስ ሓሙስ። ዓርቢ ከዓ ኣብዚ ቦታ እዚ ከዓ ዓርቢ ዓርቢ ሰዓት 7 ኩላትና ክንመጽእ ግባአና ኣሕዋተይ። ኣሜን ዶ ክሰምዕ? ኣብዚ ክንመጽእ ግባአና እዩ። እወ፣ ምክንያቱ እቲ ክንመሃሮ ዝጸናሕና ቃል ስቕ ኢሉ ኣይኮነን። እቲ ግዜ ይቐርብ ኣሎ፣ ንሪኦ ኣሎና። ዓለም ይጥቕለል ኣሎ፣ ግዜ ይውዳእ ኣሎ። ስለዚ ንሕና ከዓ መጺና ፍቓድ እግዚኣብሔር ክንገብር ከነገልግል ይግባአና እዩ። ኣምላኽ ዝተመስገነ ይኹን። ስለዚ ጽባሕ ቀዳም ናይ መንእሰያት ኣሎ። ኩልኻትኩም መንእሰያት ጽባሕ ቀዳም፣ ክትሓብሩ፣ መንእሰያት ዕድሙ ኣለዉ። ጎይታ ባረኽኩም። ንፓስተር ክጽውዕ እሞ ካብ ዘለናዮ ቦታ ተስኢና ናይ በረኸት ጸሎት ክንወስድ ኢና። እሺ፣ ኣምላኽ ዝተመስገነ ይኹን ስለ ዝጸንሓና ግዜ ኩሉ። ክብሪ ንእግዚኣብሔር ይኹን። ደጊመ ስለቶም ዘገልገሉና ኣሕዋት እግዚኣብሔር ይባርኽኩም ይብል። ስሊኡ ኸዓ ንኣምላኽ ነመስግን። ከም መእረምታ ሓንቲ እታ ረቡዕ ናይ እንዳሓውና ሚካኤልን እንዳሓውና መሓርን እያ። እታ ረቡዕ ረቡዕ ኦንላይን ኣይኮነትን፣ ብኣካል እያ ኸዓ። እንዳሓውና ሚካኤል መንእሰይ ማለት እዩ። ጎይታ የሱስ ይባርኩም። እስኪ ነመስግኖ ንጎይታ ብሓባር ኮይንና። እስኪ ነስተንትኖ ነቲ ቃል፣ ነቲ ጎይታ ብቓሉ ኣቢሉ እተዛረበና፣ ብመዝሙር ኣቢሉ እተዛረበና። እስኪ እንታይ ሒዘ ክምለስ? ዳዊት ሕግታትካ ምሕላው ጊደይ እዩ በልኩ ኢሉ። ብኻልእ ኣዘራርባ ቃልካ ምሕላው ጊደይ እዩ በልኩ። እግዚኣብሔር ይዛረብ፣ እቲ ንእግዚኣብሔር ዝፈርሕ ሰብ ከኣ ይሰምዕ እሞ ይእዘዝ። እግዚኣብሔር ይዛረብ፣ እቲ ንእግዚኣብሔር ዝስዕብን ዘምልኽን ከኣ ነቲ ኣምላኽ ዝበሎ ህይወቱ ብምርኣይ ብምፍታሽ ንእግዚኣብሔር ከስምር ከኽብር ከኣ ይንቀሳቐስ። እስኪ ሎሚ ኣሕዋተይ ኣብ ውሽጥና መንፈስ ቅዱስ እንታይ እዩ ዘለዓዕል ዘሎ? ብቓሉ ኣቢሉ እንታይ እዩ ውሽጥና ደስ ዝብለና ክንገብሮ? ኣብ ቤት ኣምላኽ በቲ ንሱ ዝሃበና ጸጋ ከይተሸገርና ከይተጨነቕና ክንዓዮ ንኽእል እንታይ እዩ ግን ደፊንናዮ ዘለና? ጽባሕ ናህና ኣይኮነትን፣ ሎሚ እያ ናህና። ስለዚ ብዛ ዝሃበና መዓልቲ፣ ኣብዘን ዝሃበና ዕድመ ንእግዚኣብሔር ኣኽቢርና ክንሓልፍ ፍቓድ ኣምላኽ እዩ። ሃሌሉያ፣ ሃሌሉያ። ሃሌሉያ። እግዚኣብሔር ኣቦ የመስግነካ ኣለኹ፣ ክትምስገን ስለ ዝግብኣካ። ሓሳብካ ንህዝብኻ ሓሳብ ደሓን መፈጸምታን ተስፋን ስለ ዘለዎ። እግዚኣብሔር ንስኻ ንህዝብኻ ንማንም እውን ዘይትብድል፣ እኳ ደኣ ሰናይ እትሓስብ ሰናይ ከኣ እትገብር ኣምላኽ ኢኻ እሞ ክብሪ ንህበካ ኣለና። እግዚኣብሔር ቃልካ ልኢኽካ ተቕንዕ፣ ቃልካ ልኢኽካ ከኣ ናብ ግብሪ ትድርኽ ንስኻ ኢኻ እሞ በዛ መዓልቲ እዚኣ ከኣ ብቓልካ ኣቢልካ ከተንቅሓና ክትዛረበና፣ እግዚኣብሔር ኣምላኽ ክንኮኖ ዝግብኣና ከኣ ከተመልክተና፣ ኣቦ ንውሉዱ ከም ዝመክር እግዚኣብሔር ብዘይ ምኽዋል ንልብና ስለ እተዛረብካ ብክርስቶስ ኢየሱስ ስም ነመስግነካ ኣለና። ቅዱስ እግዚኣብሔር ንሕና ሰሚዕና ኣለና። እቲ ዝሰማዕናዮ ብእምነት ምሳና ኣብ ህይወትና ክሓብር እሞ ክንስጉም እግዚኣብሔር ንኽንስጉም ዘኽእለና ጸጋ ካባኻ ክልቀቕ። ሰብ ብሓይሉ ኣይስዕርን እዩ እሞ እግዚኣብሔር ኣምላኽ ዘበርትዓና ጸጋ ካባኻ ክዓዝዝ እጽሊ ኣለኹ። ህዝብኻ እናደለየ ዘይክእለሉ፣ እግዚኣብሔር ህዝብኻ እናደለየ ብብዙሕ ነገር ዝጽቀጠሉ ኣሎ እሞ ብጎይታ ብኢየሱስ ስም ጥሒሱ ዝወጸሉ ጸጋ ካባኻ ክዓዝዝ እጽሊ ኣለኹ። ብኣምላኽ ንሕይል ጽሑፍ እዩ እሞ እግዚኣብሔር እቲ ዘሐይል ጸጋ ካብ ልዕሊ ነፍሲ ወከፍና ይዕዘዝ እብል ኣለኹ። ርግጽ እዩ እግዚኣብሔር ብኣምላኽ ንሕይል፣ ንሱ ኸኣ ንተጻረርትና ይረግጾም። ናይ ብሓቂ ነቲ ዘዳኽመና፣ ነቲ ሓይልና ዝበልዕ፣ ነቲ ብብዙሕ ነገር ዝዕንቅፈና፣ ዝድርተና ነገር እናረገጽና እንመላለሰሉ ካባኻ ዝኾነ መለኮታዊ ሓይሊ ክንለብስ እግዚኣብሔር ድኻምና፣ ዘይምኽኣልና፣ ስንፍናና ተኣሚንና ካባኻ ኩሉ ካብ ትኽእል ማእለያ ዘይብሉ ሃብቲ ጸጋ ካብ ዘለካ ኣምላኽ ረድኤት ንጽሊ ኣለና፣ ረድኤት ንልምን ኣለና። እግዚኣብሔር ኣምላኽ ርድኣና። ዘጣዕሰና ዓመታት ከይህሉ ኣብ ቅድሜኻ ምስ ንቐርብ ኣታ ሕያዋይ እሙን ባርያ ዝብል ድምፂ ክንሰምዕ፣ እንሓፍረሉ ህይወትን ኣገልግሎትን ካባና ክትኣሊ ቃልካ ልኢኽካ ኣለኻ እሞ ብኡ ክትፍውሰና ክንለዓል ክብረት ምዃኑ ተረዲእና፣ ዓስቢ ከም ዘለዎ ተረዲእና፣ እግዚኣብሔር ኣምላኽ ፍኒሕኒሕ ክንብል ናይ ብሓቂ እግዚኣብሔር ሰብ ብዘለዓለም ረቢሑ ነፍሱ እንተጉደለ እንታይ ይጥቀም ጽሑፍ እዩ። ብዘላ ዓለም፣ ኣብ ዓለም ዘሎ ሃብቲ፣ ኣብ ዓለም ዘሎ ስልጣን፣ ኣብ ዓለም ዘሎ ዝና፣ ኣብ ዓለም ዘሎ ገንዘብ፣ እዚ ኩሉ ረኺብካ ነፍስኻ እንተጎደለ ትርፊ የብሉን እሞ ካብዚ ባላሃና ንብል ኣለና። ኣብ ቤትካ ኣለና፣ ቃልካ እናሰማዕና፣ ድምፅኻ እናሰማዕና፣ መንፈስካ ንውሽጥና ንልብና እናተዛረበ ሸለል ካብ ምባል ባላሃና እግዚኣብሔር። ኩሉ ሳዕ ፍቓድካ ዝጸምእ፣ ኩሉ ሳዕ ንዓኻ ንምኽባር ዝቐንእ ልቢ ሃበና እግዚኣብሔር። ጎይታይን ኣምላኸይን ክንዕቆ ዝግብኣና፣ ሸለል ክንብሎ ዝግብኣና፣ ክንድርብዮ ጻሕ ከነብሎ ዝግብኣና እናንከባለልና ናብቲ ክቡር ነገር ክንመጣጠር ንስኻ ንሓይልና ኣዝዝ። እግዚኣብሔር ኣምላኽ ስለ ዝሰማዕካና ነመስግነካ ኣለና። ንህዝብኻ ዘይትሓድግ፣ ንርስትኻ ዘይትጥንጥን ኣቦን ኣምላኽን ኢኻ እሞ እግዚኣብሔር፣ እዚ እውን ናይ ኣባታዊ ሓልዮትካ መግለጺ እዩ እሞ ክብሪ ንህበካ ኣለና እግዚኣብሔር፣ ነመስግነካ ኣለና እግዚኣብሔር፣ ልዕል ነብለካ ኣለና እግዚኣብሔር። ንስኻ ኣቦና ኢኻ እግዚኣብሔር፣ ኣቦና ኢኻ። ኩሉ ሳዕ ኣብ ቦታኻ ኣለኻ። ንሕና እኳ እንተጎደልና፣ ንሕና እኳ እንተተሓለልና፣ ንሕና እኳ ሸለል ተበልና፣ ንስኻ ግን ኣባታዊ ሓልዮትካን ፍቕርኻን ኩሉ ሳዕ ኣብ ቦትኡ እዩ። ኣይትልወጥን ኢኻ እግዚኣብሔር። ክብሪ ንህበካ ኣለና። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸኣ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። ናይ ጎይታና ኢየሱስ ክርስቶስ ጸጋ፣ ናይ እግዚኣብሔር ኣቦ ፍቕሪ፣ ናይ መንፈስ ቅዱስ ሕብረት ምስ ነፍሲ ወከፍኩም ይኹን። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ሰላም ኪዱ። ዝተሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመ ተበቲኑ።